ክቡር ህዝቢ ኤርትራ፣ እዚ ናይ ንጋባእ ደቂ ሃገር ካብ ለንደን ካናዳ ዝፍኖ ናይ ህዝባዊ ቃልሲ መደብ እዩ። ኩሉ ግዜ ድማ ምእንታኻ፣ ምእንቲ ኣንታ ክቡር ህዝቢ ዝቃለስ ምንቅስቃስ እዩ። ንክቡራት ተሳተፍቲ እንቋዕ ደሓን መጻእኩም። መደብና ከምቲ ኩሉ ግዜ ክፉት ክትዕ ናይ ተሳተፍቲ እዩ። ሎሚ እንካትዓሉ ርእሲ ቀጻሊ ወለዶኣ እናብረሰት እትኸይድ ሃገርና መዓርፎኣ ኣበይ ዝብል እዩ። ነዚ ሕቶ እዚ ኣድቂቕናን ኣዓሚቑናን ካብ ስምዒት ወፂእና ብወድዓውነት ክንርእዮ ይግባእ እብል። ኣብዚ ሓያላት ሃገራት ናይ ህዝብታትን ሃገራትን ክውንነት ብጂኦፖለቲካዊ ረብሓ ኣብ ዝውሰነሉን ስጉምትታት ኣብ ዝውሰደሉን ዓለም፣ ኤርትራ ኸዓ ብምብራቕ ይኹን ብምዕራብ ንኣፍ ደገ መንደብ ንምቁጽጻር ኣብ ዝህርኩትሉ ስትራቴጂካዊ ቦታ ስለ እትርከብ፣ ካብ ኢድና ወጻኢ ክውሰነላ ከም ዝኽእል ክንዝክር ይግባእ። እዞም ሓያላት ሃገራት ዘገድሶም ብፍላይ ንኣፍ ደገ መንደብ፣ ብሓፈሽኡ ኸዓ ቀርኒ ኣፍሪቃን ባሕርታቱን ወሽመጣቱን ንምቁጽጻር ዝኽእል ሓይሊ ምፍጣር ቀንዲ ዕላማኣቶም ምዃኑ ድማ ከነስተውዕል ይግባእ። ስለ ዝኾነ እዩ ኣብ ጅቡቲ ዓስኪረን ዘለዋ፣ ስዑድን ኤሚሬትን ኣብ ሱዳን ዝዋጠጣ ዘለዋ፣ ቱርኪ፣ ኤሚሬትን ግብፅን ኣብ ሶማልያ እሞ ተሓልፍያ እንዶ ቁጠባን ሓይልን ዝዝርግሓ ዘለዋ፣ ኢራን ንሑቲ ሒዛ ካብ የመን ንቀይሕ ባሕርን ወሽመጥ ዓደንን ክትቆጻጸር እተሸብር ዘላ። ኣብ ከምዚ ዝበለ ጂኦፖለቲካዊ ሕልኽልኽ እምበኣር ኤርትራ ኣበይ ኣላ? ጉዕዞኣ እንታይ ይመስል? ድሕሪ ብውሽጥን ብኸባብን እናተሓቑነት እትኸዶ ጉዕዞ ኣብ ምንታይ እትዓርፍ ትመስል? ነዚ ከባብያውን ኣህጉራውን ማዕበል ሓሊፉ ኣብ ሰላማውን ርጉእን ህይወት ከዕርፋ ዘኽእል ልዕለ ቅርጺ ምሕደራ ኣለዋ ዶ? ዝብሉን ካልኦትን ክጋልሁ ዝግብኦም እዋናዊ ነጥበ ክትዓት እዮም። መዓርፎ ሃገርና ክንብል እንከለና ብዛዕባ እታ መሬት ማለትና ኣይኮነን። እታ መሬት ካብ ዘላቶ ናብ እትኸዶ የልቦን። ብዛዕባ እታ ህዝባ ዝሰርሓ ሃገር፣ ብዛዕባ እታ ህዝባ ብልኡላውነት ዝውንና ሃገር ማለትና እዩ። ብዛዕባ እቲ ነታ ሃገሩ ዝሰርሐ ህዝቢ ዋንነቱ ኣረጋጊጹ እናነበረን እናተጠቕመላን ዘቐጽላ ሃገር ማለትና እዩ። ኣብዚ ዝለዓሉ ሕቶታት፣ ሕጂ ሃገርና ዋናኣ ህዝቢ ድዩ? ወኒኑ ናይ ምቕጻላ ልኡላዊ ስልጣን ኣለዎ ዶ? ዝብሉ እዮም። ምኽንያቱ ዝረኣየና እንታይ እዩ? ንዕኡ ዝውክል ባይቶ ካብ ዘይሃለወ ልኡላዊ ስልጣን ኣለዎ ክንብል ስለ ዘይንኽእል። ከመይ ኢላ እያ ሃገርና ቀጻሊ ወለዶኣ እተብርስ ዘላ? ብቐዳምነት ኣብ ኤርትራ ን33 ዓመታት ወይ እውን ካብኡ ንላዕሊ ስልጣን ዓቲሩ ዘሎ ምልኪ ኢሳያስ እዩ። እዚ መላኺ ጉጅለ እዚ ብድሕረይ ሳዕሪ ኣይትብቆል ኢሉ ዝተበገሰ ህዝብን ሃገሩን ዘዕኑ ኣዕናዊ ትካል እዩ። እዚ ጉጅለ ምልኪ እዚ ኤርትራ ናፃ ካብ እትወፅእ ኣትሒዙ ኣብ ውግኣት ዝነብር ዘሎ እዩ። እቲ ምኽንያት ከዓ ህዝቢ ካብቶም ባዕሉ ዝሰርሖም ፀላእቲ ብስለ ምክልኻል ሃገር ቀሲኑ ምእንቲ ከይነብር፣ ናብቲ ቀንዲ ጠንቂ ሽግራት ምእንቲ ከየተኩር እዩ። ስለ ዝኾነ ከዓ እቶም ዝሰርሖም ውግኣት ካብ ትምህርትን ንቡር ህይወቱን ህዝብና ይዕፈን፣ ኣብ ፍርሕን ኣብ ሕድሕዱ ዘይምትእምማንን ይነብር፣ ብሓያል ጸጥታዊ ስርርዕ ኣእምሮኡን ኣካሉን ተቖይኑ ይነብር፣ ብሓይሊ ኣብ ዕስክርና ይኣቱ፣ ኣብ ዘዝኣተዎም ውግኣት ብብዝሒ ይመውትን ይቖስልን። እቲ ብፖለቲካ ዘይነቕሐ ህይወት ግና ዝመረሮ መንእሰይ ሃገሩ እናጠንጠነ ፈቖዶ ሰላም ዝረኽበለን ሃገራት ዓለም ይብተን። እቲ ቀጻሊ ሓድሽ ወለዶ ጥራሕ ዘይኮነ፣ ብዙሓት ኣብ ዝተፈላለዩ ጽፍሕታት ህግደፍ ዝመርሑን ዘገልግሉን ዝነበሩ ተጋደልቲ፣ ንሳቶምን ስድራኣቶምን ይስደዱ ኣለዉ። ንዓኣቶም እውን ትምክሕቲ ህግደፍ ኣየንበሮምን። እቶም ካብ ፈቐዶ ሃገራት ዓረብን ካልኦትን ነቲ ጉጅለ ምልኪ ዘጣቕዑ፣ ዝጨፈሩን ኣለናልካ እናበሉ ገንዘቦም ዘፍሰሱን ደገፍቲ እውን ከካብ ዝነበርዎ ንሳቶምን ስድራኣቶምን ኣብ ክንዲ ናብ ሃገሮም ዝምለሱ ናብ ቀጻሊ ስደት ይጉዕዙ ኣለዉ። እዚ ነቲ ካብ መሰረቱ ዝቃወም ናይ ዳያስፖራ ህዝቢ እንተደሚርናሉ፣ ክንደይ ሚልዮን ህዝቢ ኣብ ዓለም ተበቲኑ ይነብር ምህላው ምግማቱ ከቢድ ኣይከውንን። እዚ ወለድና ከም ዝበልዎ፣ ሃገርና ግልባጥ ዳስ ሓውያ ኮይና ኣላ። ዝወፅእ እምበር ዝኣቱ ኸዓ ኣይረኣያን። ቁጠባ ሃገር ኮነ ተባሂሉ ከንቆልቁል ተገይሩ፣ ቅድመ ናጽነት ዝነበራ ኢንዱስትሪታት ዓንየን፣ ህዝቢ ብሕርሻ ርእሱ ኣይከኣለን። ካብ ዝተፈላለዩ ዕደናታት ህዝቢ ዝረኽቦ ለውጢ የልቦን። ስለ ዝኾነ ቁጠባ ብህግደፍ ንህግደፍ ኮይኑ እዩ ተሪፉ ዘሎ። ዝነበርዋ ክኢላታት፣ ምሁራት፣ ሰራሕተኛታት፣ ስነ ጥበባውያን ካብ ኣብ እዋኑ ይሓድግዋ። ካብዚ ንላዕሊ ብርሰት ስለ ዘየለ ድማ እዩ። እሞ ስለምንታይ ኢና ብዛዕባ እዚ ዝጠቐስናዮ ርእሲ ክንዛረብ ደሊና? ሃገርና ኣብ ዘይተዛዘመ ጥራሕ ዘይኮነ፣ ኣብ እናኸፍአን እናሓየለን ዝኸይድ ናይ ሓርጎጽጎጽ ማዕበል ትሕቆን ስለ ዘላ፣ ኣብ ውሽጢ ሃገር ይኹን ኣብ ስደት ዝነብር ህዝባ ሃገሩ እንታይ ትኸውን ኣላ ምርድኡ ተሳኢንዎ ኣብ ጸልማት ይነብር ስለ ዘሎ፣ ብሰንኪ ኢሳያስን ጉጅልኡን ዝሰርሖም ውግኣት ኩለመዳያዊ ዕንወት፣ ግፍዕን ድሕረትን ኣኸቲልዎ ይሳቐ ስለ ዘሎ፣ ህዝቢ ኣብ ትሕቲ ብጽጽ ይኹን ፍሒት ዘይብለሉ ራዕድን ሽበራን ይነብር ስለ ዘሎ እዩ። ጉዕዞ ህግደፋዊ ምሕደራ ምስተን ብትምህርትን ብቴክኖሎጂን እናማዕበላ ኣብ ሰላማዊ ውድድር ኣብ ክንዲ ዘተኩር፣ ምስተን ህዝብታተን እናጠመዩን ብድሕረት እናተሳቐዩን ኣብ ግርጭታትን ውግኣትን ዝነብራ ናይ ኢድ ኣዙር መሳርሒ መንግስታት እዩ ትምክሕቱ ንምሕያል ዝወዳደር። እሞ እዚ ኩሉ ሓጢኣታት ኣብ ልዕሊ ህዝብናን ሃገርናን ተጻዒኑ፣ ነዚ ሓድሽን ቀጻልን ወለዶኣ ናበይ መዓርፎ እያ እትመርሖ ዘላ? እቲ ዝስዕብ ዝሓመቐ ገጽ ከየኸተለ እቲ ጉዕዞ ክእለ እንታይ ይገበር ናብ ዝብሉ ከብጽሓና ይግባእ። ገዛ ንኽትዕ ክፉት እዩ። ሕቶ ክምለስ ቅሩብ እየ። ክትዓትና ብምክብባር እዮም ዝሰላሰሉ። ከምቲ ወትሩ ናይ 5 ደቓይቕ ግዜ ነኽብር። መደብና ሰዓት 4:55 ክንዓጹ ኢና። የቐንየለይ። እሞ ከምቲ ኩሉ ግዜ ኢድና ሓፍ እናበልና ንዛረብ። እንተዘየለውን ብቐጥታ እቶም ኢድ ሓፍ መበሊ እንተ ዘይተኻኢሉ ብቐጥታ ኣብ ምዝራብ ክንኣቱ ንኽእል ኢና። ስለ ዝኾነ ከዓ ኢድ፣ I mean፣ ዕድል ንህብ ማለት እዩ። ብሓፈሽኡ ሃገርና ናበይ ገጻ እያ ትኸይድ ዘላ? ኣብ ክንዲ 1 ዓመት፣ 5 ዓመት፣ 10 ዓመት፣ 20 ዓመት፣ 30 ዓመት እናተመሓየሸት እትኸይድ ብምንም ዓይነት እንተ ብትምህርቲ፣ እንተ ብቴክኖሎጂ፣ እንተ ብሰላማዊ መነባብሮ፣ እንተ ብቕጫ ተደሪሩ ዝሓድር ዘይረኣየላ ዝተዳኸመ ህይወት እትሓልፍ ዘላ ሃገር እያ። እዚ ምዕብልና እዚ፣ ኣሉታዊ ምዕብልና እዚ ናበይ እዩ ዝመርሓ ዘሎ? መዓርፎኣ እንታይ እዩ ኢልና ክንሪኦ ክንክእል፣ ክንካትዓሉ፣ ክንመያየጠሉ ክንክእል እዩ እቲ ኣርእስቲ ኣልዒልናዮ ዘለና። ጸጋይ። ኦኬ። እወ፣ ጽቡቕ፣ የቐንየለይ። ደሓን ኩሉ እቲ ናይ ሃገርና ብርሰት፣ እቲ ውሽጣውን እቲ ደጋውን እቲ ከበባታት ናበይ ገጻ እያ እዛ ሃገር፣ መጨረሽኡ ኸ እንታይ መዓርፋ ዝብል ኣቀራርባ ጽቡቕ እዩ። ብጣዕሚ ከዓ ኣሰካፊ እዩ። ብዛዕባ ሃገርና ኣሰካፊ ጥራሕ ዘይኮነስ የጨንቕ እዩ። እንታይ ኢና ክንብል፣ ዋላ ዓንተወይ ትብልዎ ነርኩም፣ ዋላ እቲ ተሰዲዱ ዘሎ መንእሰይ ናይ ኣተሓሳስባ ብርሰት ተገይሩሉ እዩ። ናይ ኣተሓሳስባ ዋላ ተሰዲዱ ከሎሲ ብዛዕባ ምንታይ ተሰዲዱ፣ ስለምንታይ ካብ ዓዱ ወፂኡ ማለት ጽቡቕ ገይሩ ክትንትኖ ወይ ድማ ኣብ ተግባር ከርእዮ ኣብ ዘይክእለሉ ደረጃ ናይ ብሬን ዎሽ እሱ ኢልካ ናይ ዕዋላ ኣተሓሳስባ ጌርካ ምፍራይ ነቲ መንእሰይ ብጣዕሚ ኣሰካፊ እዩ። ካብ ዓዱ ብኣካል ምልቃቕ ጥራሕ ዘይኮነስ እቲ ናይ ኣተሓሳስባ ፀገም እውን፣ ፅባሕ ንግሆ እውን እዚ ዘሎ ስርዓት ተቐይሩ ምስ እንምለስሲ እንታይ ዓይነት መንእሰይ ነቲ ሃገር ክቕበላ ኢልካ ብጣዕሚ ኣሰካፊ እዩ። ንሕና ተስፋ ንገብር እዚ ስርዓት እዚ ከምኡ ገይሩ ከም ዘይቅፅል። ግን እቲ ዓንተ ክትብልዎ ዝፀናሕኩም ክትብሎ ዝፀናሕኻ እቲ ዝትክእ መንእሰይ እዩ። ዓበይቲ ዓበይቲ ተደኣ መይቶም እቲ መንእሰይ እዩ ዝርከብ። እቲ መንእሰይ ከ እንታይ ዓይነት ድልውነት ገይሩ እዩ ነቲ ሃገር ክቕበላ? እዚ ብጣዕሚ የጨንቕ እዩ። ርኢናዮ ኢና ኣብ ኢትዮጵያ ዶ ኣብ ኣፍሪቃ ዶ ገለ ዘሎ ኩሉ እቶም ናይ ኤርትራውያን ትምክሕታት እቲ ናይ መንእሰያት ኣተሓሳስባ ስኢልካ ጨጉርኻ ንጉሕካ ገለ ኢልካ ኣተሓሳስባ እንድሕር ፍትሽ ኣቢልካዮም ድኹም ጌርካ እዩ ተፈርዩ። እቲ ኣብ ሰብዓታት ነበረ መንእሰይን ሕጂ ዘሎ ንሰማይን ምድርን ኣነ ኮይኑ እየ ርእየዮ። ሕጂ ብጣዕሚ የሰክፍ እዩ። ንሕና እቲ ዓንተበይ ዝበልካዮ እቲ መሬት ኣብ ዝኸዶ ይብሉን። እዚ ስርዓት ለውጢ እንተመፂኡ ኸ ዋላ ኩልና ዓድና ተመሊስናስ ናይ ብሓቂ ከምቲ ገለገለ ሰባት ንሓስቦ እታ ሃገርስ ክንሃንፃን ክነብላን ብቅኑዕ ልቢ ማለት ብቅኑዕ ስነ ምግባር ክትቅበል ዝተሃንፀ መንእሰይ ክትቅበል ትኽእል ድያ? እወ፣ እቲ ዩኒቨርሲቲ የለ፣ ገለ የለ፣ ገለ የለ። ካብ ዓለም በታቲኾም ናይ ዕዋላ ሕፅቦ ናይ ሳዋ ገይሮም ዘፍረይዎ መንእሰይ፣ ናይ ብሓቂ ንሕና ብኩሉ ተጎዲና ኢና። ኣብ ሓደጋ ኣለና። ዋላ ፅባሕ ንጎ እቲ ስርዓት ተደኣ መፂስ ኣነ ብጣዕሚ ይስከፍ እየ። ነዚኣ ደሓን ኣብዚኣ ክሕፅራ፣ ካልእ ቀፃሊ። ታንክ ዩ ፀጋይ። እቲ ቁም ነገር እንታይ እዩ ፀጋይ ኣቕሪቡ ዘሎ? እዚ ብዛዕባ እቲ ዘሰደዶ ምኽንያት እውን ዘይርድኦ፣ ነቲ ምልኪ ብግቡእ ዘይፈልጦ፣ በቲ ሓፂቦም ዘዕበይዎ ዕዋላዊ ባህሪ ጥራሕ ዝዓበየ ስለ ዝኾነ፣ ምስዳዱ ጥራሕ ዘይኮነ፣ እዚ ኣተሓሳስባ እዚ ሒዙ ምውፅኡ ንባዕሉ ኣሰካፊ እዩ። ስለዚ ከዓ ዋላ እዚ ስርዓት እዚ ኣብ ዘልግሰሉ እውን ቀሊል ኣይኮነን። እንታይ ሒዝና ኢና ኣብ ህንፀት እታ ሃገር ክንኣቱ ንኽእል ዘሰክፈና እዩ ዝብል ዘሎ። ፅቡቕ ትዕዝብቲ እዩ። ሶ ካልኦት ከ እንታይ ንብል? ኣየ ክንፈ። ክንፈ። ኦኬ፣ ሓበሬታ እንዲ ክበልና ፀኒሑ እዩ ሓውና ፀጋይ። ብጣዕሚ ፅቡቕ ነገር እዩ። ግን ብመሰረቱ ክንሪኦ እንድሕር ኮይና፣ ኣኻዓዩ ዕቑባይ እንታይ ፅሒፉልና እንድሕር ርኢናዮ ኮይና፣ ዝጠፍእ ዝወፀ ይበዝሕ፣ ካብ ዝወፀ ይበዝሕ ምስ ዝሞተ ወሲኽካ፣ ምስ ዝሞቱ ዘይፍለጡ ወሲኽካ ክብል ፀኒሑ። ንሱ ጥራይ ኣይኮነን እቲ መሰከፊ ነገር። እቲ 33 ዓመት ኣብ ኤርትራ ዘሎን እቲ ዝወፀን ደሚርካ 30ን ገለን ዓመት ኩሉ ነገር እያ ኤርትራ ትኸስር ዘላ። ብባህሊ ከሲራ፣ ሕጊ የለን፣ ብሕጊ ዝበሃል ነገር የለን። ከምቲ ኣብ ደገ ከይዶም ዓንተቦ ዝዛረቦ ዝነበርኩ ብላዕ ጌርካ ስራሕካ ምስላጥ፣ ከምቲ ዓንተቦ ክትጠቕሶ ዝፀናሕካ ንሓደ መራሒ ናትካ ደሞዝ ወርሒ ወርሒ ንሱ ክወስዶ፣ ንስኻ ከዓ ናብ ገለ ቆልዑትካ ከተዕቢ ኢልካ ናብ ገዛ ክትከይድ ተኾንካስ ነቲ ደሞዝካ ፈሪምካሉ ትኸይድ ነቲ ሓላፊ። ከመይ ጌርካ ኣብ ከተማ በፂሕካ ንክትምለስ ሜላ ትሓስብ። በዚ ዝዓብዩ 33 ዓመት፣ እቲ ወዲ 10 ዓመት ዝፀንሐ ንናፅነት ንሱ ኩሉ የለን፣ ኩሉ የለን። እቲ ዳሕራይ ተፈጠረ ቆልዓ፣ እቶም ዓበይቲ ኣብ ዕድሜና ዘለዉ የለውን። እንተለዉ እውን ዋላ ሓደ ንዕኦም ዝሰምዕ እዝኒ የለን ኣብ መንግስቲ ኤርትራ። እቲ መንእሰይ ከዓ ከምዚ ንብሎ ዘለና እዩ። እቲ ትምህርቲ ብግቡእ ሃይስኩል ተማሂሩ ዩኒቨርሲቲ ካይከይድ፣ ዩኒቨርሲቲ ከም ዝረኣኹማ ተዓፅያ። እተን ዘለዋ ኮሌጃት እውን ከምዚ ንብሎ ዘለና ብድቅሶም መኣስ እየ ዝጠፍእ፣ መኣስ እየ ዝኸይድ፣ መንገዲ መኣስ እያ ትርከብ እዮም ዝብሉ እምበር፣ ተማሂረ ወይ ከዓ ከገልግል ኣብ ዓደይ ዝብል መንእሰይ ፈፂምካ የለን። ወረ ስጋብ ሕጂ እኳ ሃይስኩል ዝበፅሑ ይኸዱ ነይሮም። ሕጂ ግን ደቂ 13፣ 14 ዓመት ዝዕድሚኦም ኣብ ሚድል ስኩል ጅምር ምስ ኣበሉ ኣብ ሕልሚ ናይ ምኻድ ሕልሚ ጥራይ እዩ ዘለዎም። ነዚ ሒዛ ዘላ ሕጊ ዘይብላ ስርዓት ዘይብላ ሃገር እንድሕር ከምኡ ኣልያ፣ እቲ ከምቲ ጥቀስ ፀንሐ ኣብ ወፃኢ ከይዶም ከዓ እንታይ እዮም ክገብሩ? ወዲ 15 ዓመት ናብ ዘይዓዱ እንድሕር ከይዱ ብባህሊ ዘይዓበየ፣ ስነ ስርዓት ዘይብሉ እንድሕር ዓብዩ ኣብ ደገ ከይዱ እንታይ ክገብር? ከምዚ ንሪኦ ዘለና ኣብ ኤውሮጳ እዩ ማለት እዩ። ከምዚ ንሪኦ ዘለና ኣብ ወፃኢ ምስ ከዱ ነንሕድሕዶም ይቃተሉ፣ ነንሕድሕዶም ሽግር የምፅኡ። እዚ ኩሉ መሰከፊ እዩ። ስለዚ እቲ ዓዲ ኣክንዲ ተመሊስና እውን ተሃኒፃ ትዓቢ ዓዲ ከይንብልሲ ናይ ጥፍኣት ጥራይ ኢና ዘለና። ብጣዕሚ መሰከፊ ነገር እዩ። ከመይ ጌርና ንምለስ፣ ከመይ ጌርና ንዕረ፣ እዚ ኩሉ ኣሰካፊ እዩ ይብል ብወገነይ። ምክንያቱ እዚ ንሪኦ ዘለና እዩ ከዓ ስራሕ ፍንጥሕ እንዳኾነ፣ ሓንቲ ስራሕ ትስራሕ ትፍንጣሕ፣ ሓንቲ ስራሕ ትጅመር ካይተወደአት ኣብ መንጎ ሽግር ይመፃ። እዚ ኩሉ ሳ እንድሕር ርኢኻዮ ሲ ዓድና ብጣዕሚ እንድዒ ብድሕሬና ዝተወለዱ ወይ ከዓ ብድሕሬና ዘለዉ ካልእ ሕጊ መፅዩ ተኣሽሙ ተዘይኮይኖምስ ኣብ ዕድሜናስ ተስፋ ዘቁርፅ እምበር ተስፋ ዝገብር ነገር የለን። ግን ንሕና ዓቕምና እንታይ እዩ ክንገብሮ ዘለና? ብድሕሬና ዘለውን ንምሳና ዘለውን ምንጋር እዩ ዓቕሚ ዘለዎ ክነግር እየ ዝብል ብወገነይ። እንተዘይኮነ ዓድና ካብ ተስፋ ወፃኢ እያ ዘላ ኣብዚ ሕጂ እዚ ግዜ። የቐንየለይ። ታንክ ዩ ኣኸዓየ። እዎ ክሳዕ ሕጂ ብፍላይ ብኣና ብንጋባእ ብመሰረት እቲ ንክንቃለሰሉ ዘቆምናዮ ዕላማ ህዝባዊ ፖለቲካዊ ምንቅስቃስ ንህዝብና እቲ ሓቀኛ ሓበሬታ ምንጋር፣ ብፍላይ እቲ መንእሰይ ከምቲ ዝበልካዮ ዘይበፅሖ ስለ ዝኾነ፣ ኣተዓባቢኡ ከዓ ይብድሎ ስለ ዘሎ፣ ብንፁል ንሶም ዝደለይዎ ጥራሕ ተሓፂሩ ይዓቢ ስለ ዘሎ፣ እቲ ፋክት፣ እቲ ሓቂ እንታይ እዩ ክፈልጦ፣ ሱር መሰደዲኡ ምኽንያት፣ ሱር ናብ ውግኣት ዘጥፍኦ ዘሎ ምኽንያት እንታይ እዩ? እቲ ውግኣት ብምንታይ ጃስቲፋይ ይገብሩሉ? እንታይ እቲ መጠረዚ ዝገብሩሉ ነቲ ንሳቶም ዘላዕልዎ ውግኣት? እዚ ፈሊጡ ክነቕሓሉ፣ ንሱ እቲ መንእሰይ፣ እቲ ሰራዊት ዝውሰድ ዘለዎ እንተኾነ፣ ኣብ ክንዲ ብክንድዚ ዝኣክል እናረገፈ እንተሓሰብናዮ ሲ፣ ሕጂ ክሳብ ብቐዳማይ ኢለ ነይረ ዘሎ ገምጋም ኣብ ባድመን ኣብዚ ናይ ትማሊ ውግእን ልዕሊ 100,000 ጠፊኡ ኣሎ ይበሃል። ሓደ ክመውት እንከሎ ክልተ ከዓ ቆሲሎም ኣሎ፣ ኣካላዊ መጉዳእቲ በፂሕዎም ኣሎ፣ ክግልገሉ ብዘይክእሉ ማለት እዩ። ስለዚ ልዕሊ 100,000 እንድሕር ኮይኑ ልዕሊ 300,000 ተሃስዩና ኣሎ፣ ጠፊኡና ኣሎ ማለት እዩ። ብክንድዚ ዝኣክል እናተኸፍለ ሃገር ኣበይ እያ ክትበፅሕ ዝብል ሕቶ ከነልዕሎ ዝግባኣና እዩ። እሞ እቲ ንሕና ንብሎ እዚ ሓቅታት እዚ እናመሃርና ክዓቢ ከም ዘሎ ምግባር እዩ። ኣብ ዓዲ ዘሎ ነዚ እናሰምዐን እናተማህረሉን፣ እቲ ሃገር ናተይ እያ፣ ስርሐይ ከዓ ኣነ ክሰርሕ ዘለኒ ናብ ዝብል ክዓቢ ክኽእል ምእንቲ። ምኽንያቱ እቲ ኣብ ውሽጢ ዘሎ ህዝቢ ክለዓል፣ ክነቕሓሉ፣ ነዚ ክለዓል፣ እምቢ ክብል፣ እምቢ ናብ ክብለሉ ዝኽእል ደረጃ ክበፅሕ እዩ። ምኽንያቱ ወሳንነት ስለ ዘለዎ። ንሕና ከዓ ብሰላማዊ ፖለቲካዊ ቃልሲ ህዝቢ ከልግስ ኣለዎ። እወ፣ ኣብ ሰላማዊ ፖለቲካዊ ቃልሲ እምቢ ክብል እንከሎ ምስ ባህሪ እዚ ጉጅለ እዚ ከነረኣዮ እንከለና ክኣስርን ክቐትልን ክፍትን እዩ። ግን ክሳዕ ኣበይ ክኸይድ? ስለዚ ንሕና ኣብ ዝሓለፈ ፈነዋና ምስቶም ምስ ሰራዊትና ዝብሉ ዘይተሰማማዕና። ምክንያቱ ንሕና ምእንቲ ሰራዊትና ስለ እንብል። ምስ ሰራዊትና እንድሕር ኢልካ ምስ ኢሳያስ ጠጠው ኢልካ ኣለኻ። እቲ ሰራዊት ኣብ ዘእተዎ ውግእ ትድግፎ ኣለኻ ማለት እዩ። ጸረ እቲ ውግእ ኣብ ክንዲ ጠጠው ትብል። ብተዘዋዋሪ መገዲ ንዕላማ ናይ ኢሳያስን ጉጅልኡን ትድግፍ ኣለኻ ማለት እዩ። ንሕና ከዓ ምእንቲ ሰራዊትና ኢልና። ምክንያቱ ኣብዚ ተደጋጋሚ ውግኣት ናይ ከባቢ እናኣተወ ከይጠፍእ፣ እቲ ሰራዊት እቲ ነታ ቀጻሊት ሃገር ከድሕን ዝግብኦ ናቱ ስርዓት ከዓ ክሰርሓሉ ኣብ ዝኽእል ደረጃ ናይ ህዝቢ ስርዓት ክሰርሓሉ ብዝኽእል ደረጃ ጠጠው ክብል፣ ኣብ ውሽጡ ምልዓዓል፣ ምውዳብን ምልዓዓልን ከልዕል። እወ፣ ኣብ መስርሕ የጓንፈካ እዩ። ኣብ ውሽጢ ከተማታት ክትቃለስ እንከለኻ ክንደይ እዮም ተኣሲሮም ማርያም ግቢ ዘይተቐጥቀጡ? ክንደይ እዮም ኣብ ጽርግያታት ተሓኒቖም ዘይተደርበዩ? ክንደይ እዮም ዘይተረሸኑ? እዚ ኩሉ እናተኸፍላ እያ እታ ሃገር ነፃ ወፅያ። ሕጂ እውን እንተኾነ ሃገረ እያ፣ ኣነ እየ ዝነብረላ፣ ጠና እየ ዝብል ወለዶ ክፍጠር እንድሕር ኮይኑ፣ ክንምህር፣ ከነለዓዕል፣ ከምቲ ከዓ ዝበልካዮ፣ እቲ ዕላማ ናትና ንሱ እዩ። ከምቲ ጸጋይ ዝበሎ እውን፣ ድሕሪ ምልጋስ እውን የሰክፈና እዩ። በዚ ሕጽቦ እዚ ዝዓበየ ሰራዊት፣ እቲ፣ I mean፣ መንእሰይ ኣብ ደገ እውን እንታይ ይገብር ኣሎ፣ ናቱ መንጸብረቕታ ስለ ዝኾነ፣ ከሰክፈና እዩ፣ ከሸግረና ይኽእል እዩ ዝበሎ ሓቂ እዩ። ነዚ ክነቕሓሉ ምእንቲ ከዓ ንሕና እቲ ቀንዲ ዕላማ ናይ ቃልስና ማለት እዩ። ስለ ዝኾነ፣ እሞ እንታይ እቲ ክንፃወቶ ንኽእል ተራ? ንሕና ከም ንጋባእ ጥራሕ ዘይኮነ፣ ኩሉ እቲ ብዛዕባ ሃገሩ ዝግደስ ናይ ፍትሒ ተቓላሳይ ብዝተወደበ ይወደብ፣ ንቕድም ሃገረይ ዝብል እንታይ እዩ ክገብር ዝግብኦ? ክንደይ ግዜ ተዛሪብናሉ። ሕጂ እውን ነዚ ሕጂ ምልጋሱ ጥራሕ ዘይኮነ፣ ንዝመጽእ መንጸፍ ክገብር ዝኽእል ምውዳብ ዝደሊ እዩ። እንተዘይኮይኑ፣ እታ ኣላ ሃገርና እንብላ፣ ብዩኤን ዝተመዝገበት እያ እንብላ፣ ክቕይርዎ ዝኽእሉ ፎርስስ ይፍጠሩ ኣለዉ፣ ሓይልታት ይፍጠሩ ኣለዉ። ዩጎዝላቭያ ሓንቲ ሃገር ነይራ። ኣብ መጨረሽኡ ግን ድሕሪ ፕሮዝ ቲቶ፣ ኣብ ሓሙሽተ ሽዱሽተ ተመቓቒላ ዝተፈላለያ ሃገራት ኮይና ኣላ ማለት እዩ። ንሕና ኣብ ከባቢና ብህልውና ኤርትራ ዝሓረቑ፣ ካሊእ መደባት ክፈጥሩ ዝደልዩ ሓይልታት ኣለዉና። እቶም ሓይልታት ንሳቶም ከዓ ጉዝጓዝ ኣለዎም፣ ደፋኢ ኣለዎም። ስለዚ ንሕና ሃገርና እንታይ ኢና ክንገብር ዘለና? ግደፎ እቲ ብዓብይኡ፣ ኢሳያስ ኩሉ ግዜ ምእንቲ ኢትዮጵያውነት ኤርትራ እዩ ተቓሊሱ ዝብለና ገዲፍና፣ እንታይ ኢና ዝመፀና ዘሎ? ሃገርና ናበይ እያ ትጓዓዝ ዘላ? ህዝብና መዓርፉ እንታይ እዩ ዘብለና ዘሎ? እሞ ኣብዚ ዝተመርኮሰ ርእይቶታትና እንተቕረብና ጽቡቕ መስለኒ። ምክንያቱ ንክትዕ ቀሪቡ ከም ኣርእስቲ፣ ኣነ እቲ ህልዊ ክውንነትናን ኣስጋእነቱን እየ ገሊፀ። እዚ ኣስጋእነት ከዓ ክውን እዩ በሃላይ እየ። እሞ ከምኡ እንተ ደኣ ኮይኑ፣ እንታይ እዩ መዓርፎ ሃገርና? ወይ ንሕና ከም ህዝቢ መዓርፎና እንታይ እዩ? ዝብል ከነልዕሎን ክንዘራረበሉ ዝግብኣና እዩ። ጸጋይ፣ ዛረብ ደሊኻ ኣላ? ሕራይ፣ ግን ተራ ሰብ ተራ ከይህሉ መቸም ክስታይ ምሃብ ጽቡቕ እንድዩ። ኢዱ ሓፍ ዘበለ ናይ ኩልኻ ምስማዕ ጽቡቕ። ሕራይ፣ እንታይ እቲ ኩሉ ተንቲንካ ኢኻ፣ እቲ ብርሰትና ሲ፣ እቲ ዝሓለፈ ኲናት ኣብዘይ ስኢልካ ኣብ ዘይምልከተካ ኣቲኻ ዝነበረ ብርሰት፣ ሓደ እንተ ደኣ መይትሉስ ክልተ እውን ሰንኪሎም ኣለዉ። ጥቕልል ኣቢልካ 100,000 እንተ ደኣ መይቶምስ 300 እባ 200 እንተ ደኣ ቆሲሎምስ፣ 300 ናይ ሰብ ክሳራ፣ ናይ መንእሰያት ክሳራ ኣጋጢመና ኣሎ ኢልካ። ጽቡቕ። ንምንታይ ከፍርዮም? እንታይ ከፍሪና? እንታይ ኢና ከፍሪና? እዚኦም ሜትካሲ ዘፍረኻዮ ሱሳን ገለን ሽሕ ተሰዊእናስ ናጽነት፣ እታ ኣብ ዓለም ትፍለጥ ናጽነት ትበሃል ኣረኪብና፣ ተረኪብና። እዞም ሰባት እዚኦም ከ ኣብ ምንቲ ምንታይ? እሱ ስለ ዘሕፈሮም ክነግርዎ ኢና ደሎ ነቲ ህዝቢ። እታ ዝደለይዋ ናይ ወያነ ዕንወት ክትመፀሎም ኣይከኣለትን። ኦኬ፣ ሕጂ ሰብኣይሲ ንሰብኣይ ሃሪምዎ ሲ፣ ኣንታ ሰብኣይ ሃሪሙ እኮ፣ ኣንታ ወረ ሕጂ እውን ጽናሕ ይብለኒ ኣሎ። ናይ ዝሓለፈ ዲኹም ኢሉ ይበሃል። ወረ ሕጂ እውን ይፍክረለይ ኣሎ። ሕጂ ሲ፣ ሕጂ እውን ኣብ ዘይተ ስኢልካ ዘይፍሉጥ ክስታይ ገና እቲ ናይ ኩናት ጽላሎት የንጸላልወና ከም ዘሎ እዩ ዝረኣየኒ ዘሎ ኣነ። ምክንያቱ እታ ናይ ዶብ ዶ ናይ ምሕንጻጽ ዝብልዋ ዝነበሩ፣ ኣልዕል ኣቢልካ ንህዝቢ እዮም ከምኡ ዝብልዎ እምበር ከምኡ ድልየቶም ኣይነበሩን። ናብ ባድመ ዶ ገለ ዋጊእኻ፣ ሕራይ እታ ፍርዲ መጽያ፣ እታ ናይ ኣልጀሪስ። ሕጂ ኸኣ እታ ቅድመ ኩነት ዝነበረት ናይ በዓል መለስ ኣልዒሉ፣ እዚ ሰብኣይ ዝመጽእ እዚ መን ኢኻ ትብሎ? ተቐቢለ ኣለኹ ምስ በለ፣ ቀጥታ ኣብና ኣብታ ናይ ኩናት፣ ናይ ዶብ ኩናት እንተ ደኣ ነይራ እታ ባእሲ ሲ ንሓንጽጻ ኣይተባሃሉን፣ ድልየቶም ስለ ዘይነበረ ማለት እዩ። ሕጂ እውን ንባዕሉ ኣብ እታ ልእላውነት ናይ መሬት፣ ናይ ህዝቢ ልእላውነት ገሊጽና ኢና፣ ካብ ብርሰት ኢና ዘለና። ከምቲ ክትብልዎ ዝጸናሕኩም፣ ኣረጊት እውን ምስ ከደ ኡጋንዳ ዶ ገለ መለኡ ከሎ ይተርፍ ኣሎ። ሕጂ እታ ናይ መሬት ልእላውነት ንብላ እውን ከይንስእና ኣነ ይስከፍ እየ። ኣብ ሓፂር ግዜ ድዩ ኣብ ነዊሕ ግዜ፣ ግዜ እዩ ማለት ዘሎ ክሪኦ እዩ። ሕጂ ሓንቲ እታ እታ እዛ ህወሓት እያ ንኤርትራ ልእላውነት፣ ማለት ኣብ ዓለም ዝመስከረ ዝኣመነሉ፣ እቶም ዘይኣምኑላ ዝነበሩ ንኤርትራ ሕጂ ክሳይ ይገብሩ ኣለዉ፣ ኣብ ስልጣን መፂኦም ኣለዉ። እዚ ወያነ ዝበሃል እንተ ደኣ ተዳኺሙ፣ ፅባሕ ንግሆ እውን ክወሩና ምዃኖም እዞም ኣምሓሩ፣ እቲ ህዝብና ኣይርድኦን ኣሎ። ምክንያቱ ከምኡ ገይሮም ኣይምሃርዎን። ከምቲ ዝበልናዮ ናይ ስኢልካ፣ እንታይ እሞ ክብል፣ እቲ ሚሊታሪዝም እስኻ ተዋዳዲቦም፣ እቶም ሕጂ እቲ ሓንቲ ዝፈጠርዋ እዞም ህግደፋውያን፣ እቲ ብውሽጢ እንዲ ክስታይ ዝመፅእ ነይሩ፣ እቲ ለውጢ፣ እዚ ናይ ደገ ሓገዝ እዩ። ሕጂ ነንብስኻ፣ ነንሕድሕድካ ንኸይትተኣማመን እታ ዝሰርሕዋ ስራሕ፣ ሓደ ሰለስተ ኣርባዕተ ኣብ ስልጣን ዘለዉ ውድብድብ ኢሎም ገለ ለውጢ ከይገብሩ ሲ፣ እንታይ ክኢሎም ንነብሶም ጥራሕ ይሃድሙ። እዚኣ ሕጂ እቲ ናይ ሓንጎል፣ በቃ ፈራሓት፣ እቲ ፈራሕ ገይሩ ነቲ ህዝቢ እዩ መልሚልዎ። ኣብ ክንዲ ብሳይንስን ብቴክኖሎጂን ብልምዓትን ዝምልምሎ ነቲ መንእሰይ ልክዕ ናቱ ባርያ ገይሩ ስለ ዝሓፀቦ፣ ብገለ ጎንፂ ናይ ደጋውያን እንተ ደኣ ለውጢ መፂኡ፣ እንተ ደኣ እታ ሃገር ፈሪሳ፣ ወይ እታ ሃገር እታ ልእላውነትና ከይትውረር ኣነ የሰክፈኒ ኣሎ እሞ፣ ንሕና እዞም ኣብዚ ዘለኹም፣ ኣብዚ ዘለና፣ ከምዛ ንገብራ ዘለና፣ እታ ክትከውን ዘለዋ ምምሃር ጽቡቕቲ። ጽቡቕ፣ ዝሰምዕ ክሰምዓካ እዩ። ማለት ዝርድኦ ሰብ ክርድኦ እዩ። እሞ እቲ ከምዚ ምስትምሃር ቀጻሊ ቀበሎ ኣይቀበሎ ሰብ ጽቡቕ እዩ። ጽቡቕ እዩ። ጽባሕ ንግሆ እውን ድሕሪ ክንደይ ከምዚ እኮ ይብሉ ነይሮም ተባሂሎም ገለ ነቲ ነገር ዝስዕብዎን ዝመሃሩሉን ኣይክሰኣኑን እዮም እሞ፣ እቲ ዝግበር ዘሎ ጎስጓስ ጽቡቕ እዩ ይብል ኣነ። Thank you, ጸጋይ። Well, መን ይንገር ዝቐበረ እንድዩ፣ ሓውና ኣብ ሓፂር እዋን ዝመፀ እዩ። ስለዚ፣ እቲ ፋክት ናይቲ፣ ሓቅታት ናይቲ ሃገርናን ህዝብናን ኣዝዩ ዝተረድኦ ሰብ እዩ። ነቲ ውድብ እውን ኣጸቢቑ ዝፈልጦ ሰብ እዩ። ኣካይድኡን ኣጸቢቑ ዝፈልጦ ሰብ እዩ። ስለዚ እንታይ እቲ ከምኡ ክብል እንከሎ፣ ነቲ መሬት፣ ነቲ ባይታ ማለት እዩ። ነቲ ባይታ ብግቡእ ክሪኦን ከንብቦን ስለ ዝኸኣለ እዩ ከምኡ ዝብል ዘሎ። ስለዚ ከዓ ኣነ ብወድዓውነት ክንሪኦ ኣለና። ኣብ ሃገር ኣላትና እንታይ ትኸውን ዓንተወይ UN መንበርያ ሪኮግናይዝድ ዝኾነት ሃገር ኣላትና ኢልና ክንድህለለሉ ዝግብኣና ከም ዘይኮነ ከዘኻኽር እየ። ምክንያቱ ኣብ ክንዲ እናተመሓየሸ ዝኸይድ እዚ ጉጅለ እዚ እናንቆልቆለ ንህዝብና እናደፍጠጦ፣ ብሰንኪ እዚ ከዓ ለይትን መዓልትን ይኸይድ ስለ ዘሎ እዩ። እቶም ኣብ ምምሕዳር ዝነበሩ ወታደራውያን መራሕቲ ዝነበሩ፣ ተጋደልቲ ዝነበሩ ዝወፁ ዝፈልጦም ኣለዉ። ኣብዚ እዋን እዚ መምስ ስድረኦም ብሱዳን ኣቢሎም ብኢትዮጵያ ኣቢሎም ግን ዝብልዎ ነገር የለን ከዓ ዘድምፅዎ ነገር ከዓ የለን። እንተኾነ ግን እቲ ክሳዕ ክንደይ እዩ ዝበርስ ዘሎ ህዝብና መንእሰይና። ስለዚ እቲ ሃገር እንታይ እቲ መፃኢ ዕድላ መዓርፎኣ ኣበይ እዩ ክኸውን ዘብለና ዘሎ ምስ እዩ እሞ ነፍሲ ወከፍና ካብቲ ህሉይ ኩነታት ካብቲ ዝነበረ ሕጂ ኸ እንታይ እዩ ዝገብር ዘሎ፣ ንዝመፅእ ኸ መደባቱ እንታይ ይመስል ኣብ ዝብሉ ክንዘራረብ፣ ኤቨንቹዋሊ እንታይ እቲ ክግበር ዘለዎ ኣትሊስት ሳጀስት ክንገብር ንኽእል ማለት እዩ እምበር እንታይ ንግበር ካብ ንብል ነዊሕ እዋን ቀዳማይ ዝበልኮ ከምቲ ኣቐዲመ ዝበልኮ ግን ምናልባት ደጋጊምካ ምቕራቡ ወይ እውን መገድታት ሓድሽ ዝረኣየካ መገድታት ምፅራግ እንታይ ሽሙ ክገብር ይኽእል እዩ፣ ከመሓይሽ ይኽእል እዩ፣ ካልኣይ ክሕስብ ይኽእል እዩ። ብሜድያ ሕጂ ንሕና ድኹማት ኣለና። ምክንያቱ ብቐጥታ ናብ ዓዲ ክኣትወሉ ብዝኽእል መገዲ ይትኸኣለን። እዞም ድሕሪ ሰዓት 4 ብቐዳማይ ኣብ ኣኼባ ኣቲና ነርና ኢና ምስ ካልኦት፣ ሎም እውን ምስኦም ክንኣቱ ኢና። እቲ ሜድያ ብኸመይ ክስራዕ ይግባእ፣ ናይ ነፍሲ ወከፍ ኮንትሪቢሽን እንታይ ክኸውን ይግብኦ፣ ከመይ ጌርና ክንሰርዖ ኣለና ዝብሉ ኣብ ምምያጥ ኣለዉ ኣለና ማለት እዩ። ስለዚ ኣብቲ ዝበፃሕናዮ ከነሳትፍ ኢና፣ ኣኼባ እውን ከነካይደሉ ኢና። ስለዚ ኦብጀክቲቭሊ ከስርሓና ዝኽእል ደረጃ ብውሕዱ ናብ ህዝብና ክበፅሕ ይከኣል እዩ ብእንብሎ ኣገባብ ብFM ሬድዮ ድዩ፣ ዓቕሚ እንተልዩ ብቲቪ ድዩ፣ ብዝኾነ መገድታት ክስርሓሉ ዘኽእል ዓቕምን ክእለትን እንተልዩ ክዘራረብ እዩ። ሶ ክንርኢ ኢና ማለት እዩ። እሞ ናብቲ ቁም ነገረይ ክምለስ፣ ናብ ዕቑባይ ክኸይድ። ዕቑባይ። መርሓባ መምህር ዘሩ፣ ትሰምዓኒ ኣለኻ? እወ፣ እወ። ያ፣ ሰላማት ኣሕዋት። እዚ ትሓቶ ዘለኻ መምህር ዘሩ ከቢድ ሕቶ እኮ እዩ። ብኡ እኮ እዩ ስቕ ኢሉ ሰብ። እወ። ሰብሲ እንታይ ክገብር ይኽእል እኮ እዩ። ሕርብት ስለ ዝብለካ እኮ እዩ። ንሕና ዓቕምና ኣወሃሂድና ንህዝብና ከነባራብር ከነለዓዕል እንኽእለሉ ኣገባባት ኣብ ምግባር ጠፊኡና ኣሎ። ሓቂ እቲ ጥበብ ብሓንሳብ ኮንካ ሰሪሕካ ፖለቲካ ንምስራሕ ፋሕ ኢልና ጠፊኡና ኣሎ። ጠፊኡና ስለ ዘሎ ንሱ እዩ እኮ እቲ ከቢድ፣ መፂኻ ከምዚ ዶ ንግበር ክትብልሲ፣ ንስኻ ዘይትገብሮ እንደገና ድማ ንግበር ክትብል ከለኻ ከቢድ ነገር ስለ ዝኾነ እዩ። ኣነ ሕጂ ኣቐልቅል ኣቢልካ እንዲኻ ፀኒሕካ፣ እቲ ዝበለፀ ንሕና በታ ዘላትና ዓቕሚ ካብ ወፃኢ እንታይ ክንገብር ንኽእል እዩ። ንሕና ሓቢርና ብጉልበትና ድዩ ብገንዘብና ድዩ ብፍልጠትና ድዩ ምናልባት ኩላትና ህዝብና ከመይ ገይሩ ጎስጓስ ክገብር ከም ዝኽእል እሞ ንሕና ከዓ ካብ ደገ ንውሽጢ ኣቲና ድምፅና ከነስምዓሉ ንኽእል እሞ እቲ ድምፂ ክስምዓሉ ዝኽእል ኣገባባት፣ እቲ ብዙሕ ከበሮ፣ ዘይሳነ ከበሮታት ስለ ዝውቃዕ ዘሎ ብደገ ኮይኑ እዩ እሞ ተሳንዩ ዝሰርሕ ክእለት ዘለዎ ሰባት ንምፍጣር እዛ ዝበልካያ ሕጂ ቀፅሎ ይብል ኣነ። ብወገንና ኣብዚ ክንገብሮ ዘለና ጉዳይ እንድሕር ኣልዩ ኮይኑ ከዓ መፂኹም ሓበሬታ ክትኩና። ካልእ ከተሓሳስቦ ዝደሊ ሕጂ ኣብ ፌስቡክ ተዘርጊሑ ስለ ዘሎ እዚ ካብ ዘይጭቡጥ ሓበሬታታት ከዓ ኣብዚ ምዝርጋሕሲ ፅቡቅ ኮይኑ ኣይስምዓንን። ንኣብነት መምህር ዘርኡ ንክነቕፈካ ኢለ ደይኮንኩስኒ 100,000 ዝኸውን ሞይቱ ገለ እዚ ክስታይ እዩ ንዓይሲ ኣነ ከምኡ ዝበሃል ኣይሰማዕኩን ኣለኹ ሕጂ። እንደ እዚ ሞራል ለውድቕ ከዓ ኮይኑ ይስማዓኒ። ነቲ ብዝኾነ ይኹን ነገር ሕማቕ ናትካ ዝደሊ ከዓ መሊስካ እምበኣር ከምዚኦም ሌጂቲሜሲ ንህቦ ዘለና ኮይኑ ይስማዓኒ። ዘይተወረየ ወይ ዘይተባህለ እቲ ስርዓት ደፍኒትሊ ነቲ ህዝቡ ክነግሮ ነይርዎ፣ ክሳብ ሕጂ ኣይነገሮን። ግን ካብ ዘይተነግረና ግን ንዘይተነግረ ንሕና ከዓ እንታይ እዩ እሞ ከምኡ ስለ ዝበልና እንታይ ፍረ ነፍሪ? ወላ ሓንቲ። ጥራሕ ነቲ እቲ ኔጋቲቭ ንሰዶ ሓበሬታ ከዓ ፅቡቅ ኣይኮነን። ዳሕራይ ኩሉ ግዜ ከም ዕቑባይ ኣነ ክሪኦ ከለኹ ስግር መረብ ዘበለ ዋላ ሓደ ፅቡቅ ናይ ኤርትራ ዝደሊ የለን። ኣይንፈላልዮም። ኢትዮጵያውያን ኢትዮጵያውያን እዮም። ትግራዮም ደሎ ዋላ ኣምሓራዮም ደሎ ዋላ ገሊኦም ዘሎ ምስዚኦም እዩ ህዝቢ ኤርትራ ተቓሊሱ ነፃ ኣውፂኡ። ሶ ንሓደ እዚኦም ክስታይ ደልዩና እዮም፣ እዚኦም ክስታይ ደልዩና እዮም እንዳበልና ከዓ ባዕልና ኣብዚ ባዕልና ዘየለ ኣይንሃብ ኮይኑ ይስማዓኒ። ንዓይ ወያነ ትግራይ ወያነ እዮም፣ ኢትዮጵያውያን እዮም። ክንደይ ዓመታት ተዋጊኦም ምሳና። ኣምሓሩ ኣምሓሩ እዮም። ንሕና ሞስትሊ ሓንጎልና ከነማእዝኖ ዘለና ኣብታ ኤርትራ ትብል። ንምንታይ ኣብ ዘይገድሰና ንዛረብ? ወያነ ዶ ኣምሓራይ ዶ ገለ ዶ? ንሕና ህዝብና እኳ ክንጥርንፍ ዘይከኣልና ዘለና። ንምንታይ ኣብ ኩላትና ስኒ ኣነ እንታይ ዝበልኩም መምህር ዘርኡ መሲሉ እኳ እንታይ ክንገብር ንኽእል? ለሰ ሕጂ ፅብቕቲ ኣበጊስካያ። ምናልባት እንድሕር ድሕሪ እዚ ኣኼባ ከይድና ንህዝብና ከመይ ጌርና ክንጉስጉስ ሚድያ ናይ ምግባር ነዚኣ ኣብ መድፍኣ ነዚኣ ፅቡቅ ጌርካ ፈሓም ኣፍሒምካ እንደገና ሃልሃል ከም ትብል ምግባራ ናትና ግደ እንታይ ክኸውን ኣሎ ኢልካ ንሕና ክንቆፃፀሮ ኣብ ንኽእል ጥራሕ እንተተዛረበና ፅቡቅ ኮይኑ ይስማዓኒ። ኣብ ዘይንቆፃፀሮ ኣይንቆፃፀሮ፣ ዘይንኽእሎ ከዓ ኣይንኽእሎን። ከምኡ እዩ። ዕቑባይ ኣብ ዘይክእሎ እንድሕር ሓቲትካኒ ስኒ ኣነ እንታይ እየ ክገብር እሞ ዋላ ሓደ ነገር ዝገብሮ የለ እያ ክዛረብ እኽእል ኸውን፣ ግን ብጭብጢ ብግብሪ ክንገብሮ ንኽእል እንተተዛረብና። ሕራይ ንፀላእትና ከዓ ንፀላእቲ ህዝቢ ኤርትራ ፀላእትና ክብል ከለኹ ኣብዚ ዘየለ ፕሮፓጋንዳ ከዓ ዘይምግባር ኮይኑ ይስማዓኒ። የቐንየለይ። Thank you. Thank you ዕቑባይ። ብዛዕባ ምንቃፈይ ኣይትሰከፍ፣ ኩሉ ግዜ ክንቀፍ ድሉው እየ። ንሱ እዩ እቲ መሳርሒና ናይ ብሓቂ። ስለ ዝኾነ ግን ክብላ ዝደሊ እንታይ እያ፣ እወ ብሓደ ወገን ከምዚ ዝበልካዮ ከስምዕ ይኽእል እዩ። ግን ንሕና ህዝብና እቲ ሓቂ ክፈልጥ ኣለዎ ዶ የብሉን? ኣብ መጨረሻ ኣኸር ሞጃ እንድሕር በፂሑ ሲ እንታይ ኢና ክንሓብኣሉ ንኽእል? ነፍሲ ወከፍ ወላዲ ከብዱ ሓቒፉ እንገር ድኾን ኣብ ዝብለሉ ዘሎ እዋን ክንገር ከዓ ዘይኮነ፣ ምክንያቱ እቲ ውግእ ቀፃሊ ስለ ዝኾነ፣ እቶም ዝተረፉ ህፃናት ንውግእ ይዳለዉ ስለ ዘሎ፣ ስለ ዝኾነ እቲ ህዝቢ ቆሪፁ ክትስእ ኣብ ክንዲ ደቁ ህፃናት ደቁ ናብ ውግእ እናኸዱ፣ እግሪ ተኺሊ ህፃናት እኮ እየ ዝብሎም ኣነ። ምክንያቱ እንተ ደኣ 18 ዓመት ኣዳልት እዩ ዝበሃል ዘይበፂሑ፣ እዚኣቶም ካብ ግሬድ 11 ይኣትዉ እንተ ደኣ ኣልዮም፣ እሞ በቲ ናይ ሃገር ጉዳይ ግሬድ 6 እንተ ደኣ ይጅምሩ ኣልዮም ኮይኖም፣ ደቂ 17 ዓመት እዮም እቶም ማክሲመም ዝበጽሑ ማለት እዩ። ስለዚ እዚኣቶም ንዓይ መዓንጣ ኣይቆጸሩን። እወ፣ ኣብ ግዜ ሰውራ ኤርትራ 13፣ 14፣ 15፣ 16 ዝዕድሚኦም፣ ዝዕድሚኤን ብዙሓት መጺኦም እዮም። ነዚኦም እውን ጀብሃ ኣነ ዝዝከረኒ እንታይ እዩ፣ ነቶም ህፃናት ኣብ ፅባሕን መሪሕን ተእትዎም ነይራ። ብኡ ቢሎም ክዓብዩ ክኽእሉ ክመሃሩ ምእንቲ ማለት እዩ። ብኡ ቢሉ እውን ትምህርቲ ናይ ሃይ ስኩል ኣብ ከሰላ ከም ዝቕፅሉ ትገብር ነይራ ማለት እዩ። ብዩኒሰፍ ዝምወል መምህራን ከዓ ብጀብሃ ዝቐርብ ዝነበረ ቤት ትምህርትታት። እዚ ናይ ድሕሪ ናፅነት ምፍራይ መንእሰያት ነቲ ሃገር ከገልግሉ ክኽእሉ ምእንቲ እዩ ነይሩ። ሕጂ ግን ብኣንፃሩ እዩ ዘሎ። እንታይ ይገብርዎ ኣለዉ እቲ ገንዘብ? ብሓቂ ንዛረብ እንድሕር ኮይንና፣ ኣብ ዓለማት ግዜኡ ስለ ዘይኮነ እምበር፣ መዓት ቢልዮናት ገንዘብ ኣቐሚጦም ኣለዉ። ብስም ናይ ስቴት ይኹን ብስም ናይ ስራሕ ኦርጋናይዜሽንስ ይኹን ብስም ውልቀ ሰባት ይኹን፣ ግደፎ እቲ ዲክላሲፋይድ ዝኾነስ፣ ክላሲፋይድ ዘሎስ እቲ ዲክላሲፋይድ ዝኾነ ክትሪኦ ከለኻ እውን ቀሊል ኣይኮነን። እቲ ካብ ዕደናታት ዝመፅእ ዘሎ ፅሩይ ማይ ከስትዮ ኣይከኣለን ነቲ ህዝቢ። ግደፎ ካሊእ መብራህትን ፅሩይ ማይን ክህቦ እውን ኣይከኣለን። እንታይ ይገብር ኣሎ? ናይ ቡምባ የኽፍልዎ፣ ናይ ኤሌክትሪክ ሜተር የኽፍልዎ። ዘይሰርሕ ሳፕላይ ዘይገብር እንከሎ ስለምንታይ ዝኸፍል ኢሉ ብፅፅ ክብል ኣይክእልን እዩ። እንታ ኣዴኻ መን ኣዴኻ እዩ ዝበሃሎ፣ ዘየሎ ከዓ እናተጀለጠ ቤት ማእሰርቲ ይኸይድ ማለት እዩ። ስለዚ ካብዚ ዝኸፍእ ክነብር ስለ ዘይኮነ፣ ምንባር ማለት ከዓ ቀሲንካ ብሰላም ስራሕካ እናካየድካ ከም ሕብረተሰብ ከም ህዝቢ እትነብረሉ ስለ ዝኾነ፣ እዚ ተነፊግዎ ስለ ዘሎ፣ ኣብ ርእሲኡ ከዓ ደቁ ንማሕረዲ ይቕርብ ስለ ዘሎ፣ እቲ ሓቂ ፈሊጥና ኢና ክንዋግኦ ንኽእል። እቲ ህዝቢ እቲ ሓቂ ፈሊጡ እዩ ክዋግኦ ዝኽእል። ካልኣይ፣ ህወሓት ልዕሊ 500,000 ሰራዊት ኣጥፊኦም ይብሉ። ማቲ ንሕና ኣብ ውግእ ከዓ ኣለዉ ምስ ኢትዮጵያ፣ ፖለቲካዊ ውግእ ማለት እዩ። ርዲእካኒ ኣለኻ? ናበይ ክበፅሕ እዩ? ደን እታ ሃገር ንባዕላ ብዝተፈላለየ መገዲ ትሕቆን ስለ ዘላ። ካሊእ እቲ ክንብሎ ዘለና ምስጢር ክሓብኣሉ ይደልን እያ ነዚ መንግስቲ እዚ። ምክንያቱ ናይ ህዝቢ መንግስቲ ስለ ዘይኮነ፣ ህዝበይ ይኹስተር ስለ ዘሎ፣ ይኸስር ስለ ዘሎ፣ ይጠሚ ስለ ዘሎ፣ እንተኽኢሉ ይስደድ ስለ ዘሎ፣ ኡጋንዳ በፂሖም ክመፁ እንከለዉ ሲ ዝኾነ ወላዲ ከመርዑ ኢሉ ዝመፀ ወይ ከዓ ውላዱ ክርኢ ኢሉ ዝመፀ ኣይምለስን እዩ። እወ ይምለስን፣ ኣነ እውን ዝፈልጦም ኣሎ። እንታይ ኢና እታ ሃገር ጥራሓ ኮይና ንመን እያ ክትከውን? ስለዚ እቲ መጻኢኣ እንታይ እዩ ዘብለኒ ዘሎ? ሶ ክንነግሮ ክንክእል ኣለና። እቲ ክንነግሮ ዘይብልና ዝብሎ ኣነ ዘይኮነ ምግናን እዩ። ሓር ክንድዚ ክብል እንከለኹ ብዝተዋህበ ገምጋም እየ ከምኡ ዝብል ዘለኹ እሞ ከምዚ ካብ ተባህለ እየ ዝብል ዘለኹ። ከምዚ ካብ ተባህለ ኣብ ባድመ ዝጠፍአ መንእሰይ 19,000 ክብል እንከሎ እቲ ሓቂ ግን ካሊእ እዩ። ትማሊ መቐለ፣ ተንቤን፣ ወንታይ ወንታይ ክኣትዉ እንከለዉ እንተ ደኣ 500,000 ዝኣኽሉ ናይ ወያነ ሰራዊት ጠፊኦም ወይ ናይ ትግራይ ሰራዊት ጠፊኦም፣ እናቐተሉን እናቑሰሉን እዮም ጠፊኦም። ስቕ ኢሉ ሰለል ኢሉ ከይዱ ሰለል ኢሉ ዝወፅእ የለን። ብተወሳኺ ሕጂ እንተርኢናዮ ኣብይ ብዝከኣል መገዲ፣ ብዘገምታዊ መገዲ ክልተ ኣዒንቱ ናብ ሃገርና እዩ። እሱ ከዓ ወደብ ጥራሕ ኣይኮነን፣ መሬታ ዝተረጋገፀ መሬት ሃልይዎ ወደብ ዘስፍሓሉ፣ ንግዲ ዘስፍሓሉ መገዲ ዝርኢ ዘሎ። እተን ሓያላት ዝበሃላ መንግስታት ናይ ዓለም ከምቲ ቀዲመ ዝጠቐስክዎ መን ንቀርኒ ኣፍሪቃ ይቆፃፀረልና? እዚ ጂኦፖለቲካዊ ውሳኔ ስለዝኾነ ኤርትራ ኸ ኣብ ምንታይ ትዋሳእ ኣላ? ኣብ ከምዚ ዝመሰለ ነገራት እንድሕር እናወደቐት ትኸይድ ኣልያ ኮይና ሰይ ክህልዋ ኣይክእልን እዩ። ስለዝኾነ እቲ ፋክት፣ እቲ ሓቅታት ናይቲ እዋን ክንነግሮ ንህዝብና እሞ ክነቕሓሉን ይኣኽለኒ ክብልን ክኽእል በሃላይ ኣነ። ጸጋይ ዛረብ ገለ። ሕራይ፣ ሕጂ እንታይ ይመስለካ? ብዙሕ ክበሃል ጸኒሑ እንድዩ። ንሱ እንድዩ ደኣ እቲ ዘሰክፍ፣ እቲ ዓቕምታትና። ደሓን ብዙሕ ይረአ እንድዩ ዘሎ። እወ፣ እንታይ ተባሂሉ? ክትመውት ከለኻሲ ኣብ ሰበይቱን ኣብ መሬቱን ዘይመውት የለን። ኣብ ምንታይ መይቱ እዩ ዘሰክፈና እምበር ዘሎ፣ ዘዛርበና ዘሎ እምበር፣ 100,000 ድዮም መይቶም፣ 10,000 ድዮም መይቶም፣ ዋላ 2,000 ድዮም መይቶም፣ ንምንታይ መይቶም ዝብል ኣዘራርባ ደኣ ክንዘራረብ ኣለና። እቲ ዝሞትሉስ ርትዓዊ ድዩ ኣይርትዓውን? ሃገሩ ንምክልኻል ድዩ ወይ እሱ እዩ ጣልቃ ኣብ ዘይምልከቶ ኣትዩ? እዚ ደኣ ክንዘራረበሉ ኣለና እምበር፣ እቲ ዓቐን ናይ መስዋእቲ ናይ ሞት፣ ኣነ እኳ መስዋእቲ ይብሎን እየ፣ ሞት እዩ። ምኽንያቱ እዞም ሰባት እዚኦም ዋላ 10,000 ይኹኑ ኣብታ ዶባቶም ገጥ ኣቢሎም ሒዞም እንተዝኾኑ ነይሮም እሞ፣ ከምቲ ዝብልዎ ወያነ ድያ ክትወሮም ደልያ ነይራ ገለ፣ እቲኦም ኣብቲ ምክልኻል ጸኒሖም ሃገሮም ተኸላኸሉ እምበር ኣይምተሰውኡን ነይሮም። ንሳ እውን ኣብ ገጻ ኣይመጸትን። ምኽንያቱ ብኻልእ ወጥሪ ነይርዋ እዩ። ግን እዚ ስኢልካ ናይ ዶብሎቕሎቕ ስለ ዝነበረ፣ ብዛዕባ እቲ ህዝብኻ ከዓ ዘይምሕሳብ ስለ ዝኾነ፣ ኣብ ዘይምልከተና መዓት መንእሰያት ረጊፎም ኣለዉ። ይወሓዱ ይብዝሑ፣ ዋላ 10,000 ይኹኑ፣ ዋላ 100,000 ይኹኑ፣ ዋላ 2,000 ይኹኑ፣ ንዓይ ኣብ ምንታይ መይቱ፣ ዋላ ሓደ ይኹን ንምንታይ ኣብኡ ከይድካ፣ እንታይ እዩ ነይሩ እቲ ዕላማኻ ዝብል ሕቶ ክቐርብ ክኽእል ኣለዎ። ሓደ። ደሓር ከዓ እንታይ ኣሎ መሰለካ፣ ቁሩብሲ እንተወሓደቲ ግሎባል ናይ ዓለም ኣጠማምታ እኳ ክንርኢ እንተዘይከኣልና፣ ኣብቲ ከባቢና፣ ኣብታ ዶብና ዘሎ ጥራሕ ናይታ ውሽጢ ዓድና ዘይኮነ፣ ኣብታ ከባቢና ዘሎ እንታይ ይጸልወና ኣሎ ኢልና ክንዕዘብ ክንክእል ኣለና። ደሓር ካብ እዚ ሕጅዎ ዘሎ ንኤርትራ መንግስቲ ጸብጻብ ብግቡእ ክህበና ይኽእል እዩ ዘይተባህለ ይበሃል ነይሩ። ዘይተወርየ መን ክነግረካ? ክነግረካ ተደል ደኣ ዘይነግረካ፣ ክነግረካ ኣይደለየን። ንሕና ግን ብገለ ገለ ዝወፅእ ገለ ብገለ ብዙሕ ህዝቢ ከም ዝረገፈ ዋላ ውሱን ቁፅሪ ኣይሃልወና ይፍለጥ እዩ፣ ይስማዕ እዩ። እቲ ዋላ ብዙ ዋዓሉ ዋላ ገለ መለ። ሕጂ እንታይ ክብል ኣነ፣ ንሕና ኣነ ዓንተወ ኢለ ነይረ። ኣነ ናይ ነዊሕ ስትራቴጂኦም ወያነ ባዕሎም ይፈልጡ። ኣብቲ ናፅነትና ግን ቀዳምነት ልእላውነት ናይ ኤርትራ ኣሚኖም። እዚኣ እየ ዝሕዝ ዘለኹ ኣነ። እቶም ብዛዕባ ኤርትራ ኣይንኣምንና ጎረና ተዓፅዮም ዝነበሩ ከዓ ደገፍቶም ኮይኑ ኣሎ። ሕጂ ደጋፊኦም ኮይኑ ይቐሪቡ ኢሳያስ። ኣምሓሩ ሕጂ ኣይኣምኑላን እዮም። ናበይ ሕብእብእ? ሕጂ ብዛዕባ ዓድና ጥራሕ ኣይኮና ንነብር። እቲ ጎረቤትና ዘሎ እንታይ ይመፀና መዓት ዳኣልና ዘዕለልና እምበር፣ ኣብታ ዓድኻ ጥራሕ ዕሊልካ ፀላኢኻ በትሪ እንዳዋጣወጠልካ ከሎ ደኒንካ ከምዚ ኢልካ ስቕ ኣይትብልን ኢኻ። ተስተባህለሉ እምበር፣ እታ በትሪ ባያ ክትዓልብ ኢልና ናይ ነዊሕ ዓመት ዳኣልና ንዛረብ ዘለና እምበር፣ ስቕ ኢልና ዘይጉዳይና ክንኣቱ ደሊና ኣይኮንናን። ስለዚ እቲ ንሕና ወይ እቲ ቁፅሪ ምብዛሕ ናይቲ ሰብ ዘይኮነ፣ እቲ ናይ ሞት ነኳ ሞት እየ ዝብሎ እምበር መስዋእቲ ይብሎኒ። መስዋእቲ ጥራሕ እቲ ናፅነት ተጋዲሉ ተሰውኡ እዩ ተሰዊኡ ዝበሃል። ሕጂ ስለምንታይ ብዙሓት ኮይኖም ውሑዳት ዘይኮኑ፣ ዋላ 2,000 ይኹን ዋላ 1,000 ይኹን ስለምንታይ መይቶም ክንብል ክንክእል ኣለና። የቐንየለይ፣ ወደሓንኩም። Thank you ጸጋይ። ሃሎ፣ እንታይ ደኣ ጠፊእኩም ዲኹም? እወ፣ ከምቲ ዕቑባይ ዝበሎ እንድዩ፣ እቲ ኣርእስቲ ከቢድ እዩ። ስለዚ እቲ ገዛ ስቕ ኢሉ ዘሎ መልሲ ዘይህብ ዘሎ እንዲሉና ሓቁ እዩ ዝመስል። ኣነ ነዚ ክምልስ እንከለኹ ወይ ከነልዕል እንከለና ነዚ ኣርእስቲ እዚ ከቢድ ሕቶ ምዃኑ ስለ ዘይተረዳእና ኣይኮነን። ግን ከቢዱና ኢልና ክንገድፎ ንኽእል ከዓ ስለ ዘይኮነ እዩ። ምክንያቱ ጉዕዞ ሃገርና ኣነፂርና ክንዘራረበሉ ይግባኣና እዩ ኢልና ስለ ንኣምን፣ ዋላ ብውሽጣዊ ጉዳይ እንተርኢናዮ፣ ብደጋዊ ጉዳይ እንተርኢናዮ፣ ውሽጣዊ ጉዳይና እንታይ ይቐፅል፣ ብኸመይ ይቐፅል ክንብል እንከለና፣ ካብዞም ዝቃወሙ ኣብ ዳያስፖራ ህዝባዊ ግንባር ጥራሕ ክቕፅል ዘለዎ ኢሎም መዓንጦም ሸጥ ኣቢሎም ዝቃለሱ ኣለዉ። ሕጂ እቲ ሕቶ ህዝባዊ ግንባርን ህግደፍን እንታይ ማለት ምዃኑ እናፈለጡ፣ በቲ ጅግና ተጋዳላይ ንሃገሩ መስዋእትነት፣ ከቢድ መስዋእትነት ከፊሉ ናፃ ዘውፅኣ ክነብሩ ስለ ዝደልዩ፣ ብኡ ኣቢሎም ከዓ ነቲ ህልዊ ምሕደራ ናይ ህግደፍ ዕሽሽ ኢሎም ክሓልፎ ስለ ዝደልዩ፣ መበሊኦም ምኽንያት ከዓ ክህልዎም ስለ ዝኽእል እዩ እቲ ንሕና ክንርድኦ ዘለና። ኢሳያስ ኣፈወርቂ እንታይ ኢሉና ምፅእ ምስ በለ፣ ካብ ሕጂ ንደሓር ናይ ውድባት ሓሸውየ የለን ኢሉና። ሕጂ ኣብቲ ሽዑ እዋን እተን ዝቃወማ ዝነበራ ውድባት ኣብ ሱዳን ዝተወሰነ እውን ኣብ ሜዳ ዝነበራ ኣይኮነን ከምኡ ኢሉ። ንህዝቢ ኤርትራ እዩ ከምኡ ኢሉ። ኣብ ፖለቲካዊ ውድድራት ኣይትኣቱን ኢኻ፣ ኣይነፍቅደልካን ኢና ኢልዎ ንህዝቢ ኤርትራ። ርእይቶታትካ ክተቕርብ ኣይትኽእልን ኢኻ። ቪዥን፣ ራእይ ናትካ ከተቕርብ ኣይትኽእልን ኢኻ። ንሕና ኢና ኣልፋን ኦሜጋን ኢሉ ኣብቲ እዋን እቲ። ካብኡ ክሳዕ ሎሚ ከዓ ብሃገራዊ ህንፃ ሕጊ ዝቆመ ናይ ፖለቲካ ውድባት ምህናፅን ምውድዳርን ኣይተፈቐደን። ይትረፍ ዶ ከምኡ ኣፉ ከፊቱ ዝዛረብ እናተጨፍጨፈ እዩ ዝኸይድ ዘሎ። ተጋጊኹም ኣብዚኣ፣ እታ መገዲ እዚኣ እያ ክትከውን ነይርዋ ክትብል እውን ኣይትኽእልን ኢኻ። ብቃል ድዩ፣ ብፅሑፍ ድዩ፣ ብሰላማዊ ሰልፊ ድዩ፣ ኣይትኽእልን ኢኻ። እቶም ብሰላማዊ ሰልፊ ዝጀመርዎ ተባዓት ተጋደልቲ ኣይተረድኦን እውን። እቲ ግዕዘ እዮም ሪኦም፣ ዋንኡ ግን ኣይተረድኦም። ስለዚ እዩ ንኢሳያስ ፀዊዖም ክፈትሓሎም ሓቲቶም። ንሱ ኸዓ ንኹሎም ኣሲሩ፣ ነቶም ንሶም ዝሓዝዎም ፈቲሑ፣ ንስኹም ስራሕኩም ትቕፅሉ፣ እዚኦም ከዓ ዳህያ ይኣትዉ ኢሉ በብዝፈረዶም ዓመታት ኣሰራርሖኦም ንፈልጦ ኢና። ነቶም ዘድልይዎም ጠርሲሞም፣ ነቲ ዝተረፈ ከዓ ንስኻ እንታይ ትፈልጥ፣ ዘይከምዚ ኣጋግዮምኻ እዮም፣ እንታይ ደበይዶ ኢሎም ይሰድዎ። እዚ እዩ ኮይኑ እቲ ጉዳይ። ብፅፅ ዝብል የለን። መሳኪን ካብ ማይ ሓባር ከፊኡና ኣሎ። ንህዝብና ክንነግር ኢና ኣስመራ ከይድና ስለ ዝበሉ እዮም 12 ድዮም 13 ናፃ ከውፅኡ ዝሰንከሉ ተጋደልቲ ተጨፍጪፎም። ብፅፅ ኣይትበል። እዚ ኩሉ ከፊሎም ናብ ስልጣን ዘምፅኦ እንታይ እዮም ደልዮም ክሰምዖም ይምፁ። መጓዓዝያ ይሰላሰለሎም ተባሂሉ ክቐርቡ እዩ ዝግብኦም ነይሩ። ተሰሚዖም ከዓ ምተመለሱ። ይኹን እምበር እታ ብፅፅ ምባል፣ እታ እግርኻ ምንቅስቓስ፣ እታ ኢድካ ምፅሓፍ ፍፁም ስለ ዘይትፍቀድ፣ በዚ ደረጃ እዚ እታ ሃገር ኣበያ ክትበፅሕ? ክፅሕፍ ከንብብ ክመሃር ዘይክእል ሕብረተሰብ ገይሮም እናሰርሕዎ፣ ኣብ ድንቁርና ዝተሰረተ ሕብረተሰብ ሒዞም ንነብሶም ጥራሕ እዮም ዝነብሩ ዘለዉ እምበር፣ ምእንቲ እቲ ሕብረተሰብ ናብ ትምህርትን ናብ ሳይንስን ቴክኖሎጂን ዝምዕብል ወለዶ ኣብ ምዕባይ የለውን። ስለዚ እዚ ኩሉ ተደማሚሩስ እቲ መዓርፎ እንታይ እዩ? እቲ ዘዛርበና ዘሎ ስለዝኾነ ኣፀቢቕና ክንዘራረበሉ ዝግባኣና ጉዳይ እዩ በሃላየ። እንተ ደኣ ምናልባት ንዝመፅእ ዘሎ ቀዳም እንተዝቕፅል፣ ሓሳባትና ጠርኒፍና ክንዘራረበሉ ንኽእል። All we can do፣ ኩሉ እቲ ክንገብሮ ንኽእል ንሕና እኮ ንህዝብና ሓቅታት ምሄርና ክድሕን ከም ዘለዎ ምቅላስ። ንሳ ከዓ ንቕድም ክነቕሓሉ ኣሎ። ንቕድም ንቕድም ክፈልጥ ኣለዎ፣ ክነቕሓሉ ኣለዎ። ሕጂ ደሓን ኣብዚኣ ሕጂ ክድግፈካ ኣባማ ተወሳኺ ደሓን ተወሳኺ ዶ ክበካ? ሕራይ ሕራይ። መምህር እወ እንታይ ድመስለካ እዛ ሕቶ ዘቕረብካስ ከባድ እያ ዝብል ርእይቶ ነይሩ። ከቢድ ኣይኮነን። እቲ ሓቂ ከነውጦ እንተዘይደሊና እንተዘይፈሪሕና እቲ ንፈልጦ ጥራሕ ኢና ንዛረብ። ሰብ ዘይምፍላጥ ከዓ ገበነ ማለት ኩሉ ሰብ ሓደ ኣይኮነን፣ ዘይክፈልጥ ይኽእል እዩ። እቲ ዝፈልጥ ንክነግሮ ከዓ ከስተባህለሎ እምበር ዕፁ ክስታይ ኣይንግበሮ። እንታይ ማለት ከቢድ ኣይንበሎ። ኣብ ደገ ከለና እኳ ነዚታት ዝፈራሕናዮ ኣብቲ ውሽጢ ግደፍዎ ክዛረብ ኣብዚ ደገ ስለምንታይ ንፈርሖ? እዚ ዘሎ እቲ ሓቂ ምባል እንታይ ክብደት ኣለዎ? እዚ ደኣ እሞ ቀሊል እምበር እቲ ናይ ህዝብና ሕሰም ዘይፈልጥ ኣሎ ድዩ? እንታይ እቲ ፍርሂ ኮይኑ ይስምዓና ኣነ። ሰብ ከዓ እዚኣስ ኣይተረድአንን እሞ እንታይ ማለት ከ ኢኻ ኢልና እንዳተመሃሃርና ክንከይድ ፅቡቕ ይመስለኒ። ኣብ ዓዲ ዲሞክራስን ኣብ ዓዲ ናፅነትን እንዳሃለኻ ግን እንታይ ዘፍርህ ኣለዎ? ዘፍርህ የብሉ። ደሓር ከዓ እቲ ክትዕ ፅቡቕ እዩ። እንተፍረኻ ተፍሪ፣ እንተተዓወትካ ትዕወት፣ ተዓወትካ ከዓ እንዳተዛረብካ ምሕላፍ ከዓ ንባዕሉ ፅቡቕ እዩ። ፅቡቕ እዩ። ታሪክ እዩ ንባዕሉ ፅቡቕ እዩ። ሕጂ እንታይ እየ ኣነ ክብል ደልየ? ልክዕ ክትብሎ ፀኒሕካ ኢኻ። እቲ ህዝብና ካብቲ ማላምልኡ ኣይተዓደለን። ብጀካ እታ ደረቕ ናፅነት ትብል ናህና ባንዴራን ከምዚ ኣይተፀበየን ህዝብና። እዚ ውሑድ ህዝቢ ካብ ወደብ ጥራሕ ስኢልካ ኮፍ ኢልካ ትቕለብ እንዳበሉ እዮም ዘዕሽውና ዝነበሩ። ስኢልካ ከይሰራሕካ ሓንቲ ገነት ዓዲ ኢና ንፅበ ነይርና። እዚኣ እዩ እንዳተጋደለ ዝኩሉ ጨጓራ እንካ ትሰዊ እምበር ብዛዕባ ሓርነት ናፅነት ድሕሪ ናፅነት ሕጂ ሓንቲ ሃገር ብዘይ ቀዋማዊ ትካል እዚ ኩሉ ክግበር ኣይክእልን። ሓደ ሃገር እኮ ሕጊ እዩ ዘመሓድሮ እምበር ሰብ ኣይኮነን። ሰብ ተራ ኣለዎ። ሰብ ተራ ኣለዎ። እታ ሕጊ እታ ትካላዊ ክስታይ ዳኣላ እታ ቅዋም ቅዋምን ትካላዊ ኣሰራርሓን ዳኣሉ ዓለም ዘናብሮ እምበር ሰብ ስጋዕታ መዓልቱ ፅቡቅ ክሰርሕ ይኽእል፣ ፅቡቅ ኣይሰርሕ፣ ኣብታ ዝወረደላ ከዓ ይወርድ። ከምዚ ኩሉ ዓለም ትሪእዎ ዘለኹም። ሕጂ ንሕና ብኩሉ ኢና ተበዲልና። እቲ ሕጊ እንዳባ ኣጥፍዮሞ። ሕጊ እንዳባ እኮ ብዘይ ጠበንጃ ብዘይ ገለመለ እኮ ኣብ ባይቶ ዓድኻ እኮ ኣብ ሓንቲ ፅላል ትፍረድ ኢኻ። በታ ዳኛ ዝበለካ ተማእዚዝካ በቱ ኣብኡ ዘሎ ኣኼባ ዋሓሳ ገቢ ኢልካ ፍትሒ ርከብ ነይሩ። ንዑ ከምዘይኸውን ገይሮሞ። እቲ እንታይ እዩ ምሕደሩ እውን ኣይፈልጥን እዩ እቲ ህዝቢ። ከምዘይፈልጥ እዮም ገይሮሞ። ንሕና ተበዲልና ኢና። ሕጂ እንታይ እቲ ከምዘይፈልጥ ገይሮሞ። ሕጂ እቲ ህዝብና እቲ ዘሎ ቁሩብ ኣብ ደገ ዘሎ ቁሩብ መንቋቋሕታ ዘሎ እቲ ሓቂ ከውፅእ ኣለዎ። እንታይ ይኸውን? እንታይ ይኸውን? እንታይ ካይከውን ኣብ ደገ ከዝፈርህ ዘይምፍላጥ እንተኮይኑ ከምዛ ኣንተ ዝበልኩዋ ንዝፈልጡ ሕጂ መምህር እንታይ ማለትካ ኢኻ እዚ ኣይተረድአንን ክብለካ ክእል ኣለና። ኣነ ንስኻ ከዓ ከምዚ ከምዚ ኢልካ ተብርሃለይ እምበር እንታይ ከቢድ እንታይ ቻለንጅ ኣለዎ እዚ ደኣ እሞ? ምውፃእ። ንሕና እቲ ሓቂ ምውፃእ ሲ ህዝብና ኣብ ምንታይ ይስዋእ ኣሎ ኢልና ክንሓትት፣ እቶም ኣብ ውሽጢ ዘለዉ እኳ ኣይክእሉን እዮም ንብል ፈሪህና፣ እታ ትመፆም ፈልጥ እዮም። እዚ ብደገ ዘሎ ከማን ስለምንታይ ህዝብና ኣብ ምንታይ ተሰዊኡ እንታይ ከፍሪና፣ ብዛዕባ ዶብና ከ እንታይ ደኣ ዘይሕንፀፅ እኳ ዝብል የለን ስጋዕ ሕጂ። እታ ዶብና ከ ስለምንታይ ደኣ ቀልጢፉ ዘይትሕፅዋ ከማን ኣይበለን ዝኽእል። ኣነ ቁሩብ ከምዚ የተሓሳስበኒ እዚ ቁሩብ ዝተረድኦ ዝመስል ህዝቢ እውን ከም ክስታይ ኣይትረኣዩለይ፣ ቁሩብ ክንተባዕ ኣለና፣ ኣይንፍራህ ማለት እየ። እዚኣ ወደሓንካ። ኦኬ፣ ታንክ ዩ ዕቑባይ። መምህር ዘርኡ፣ ኣነስ ንምልልስ ከይከውን እንደ እንዳፍራህኩ ነይረ። ፀጋይሲ እቲ ብምሉእ እቲ ዘረብኡ ዲሬክትሊ ስኒ ኣነ ከቢድ እዩ እቲ ኣርእስቲ ስለ ዝበልኩ እሞ ድፈራሕኩ እንታይ እየ እሞ እንታይ ኣይ ቲንክ እቲ ነቲ ስርዓት ስለ ዝገለፅናዮ ኣብዚ ፍታሕ ነምፅእ ኣለና ማለት ድዩ? ነቲ ህዝቢ ኤርትራ ኢና ንነግሮ ዘለና ማለት ህዝቢ ኤርትራስ ኣይፈልጦን እዩ ነቲ ስርዓት ዘለዎ ማለት ድዩ? እቲ ዝነብረሉ ዘሎ ነቲ ዝነብረሉ ዘሎ ስለ ዝነገርካዮ ኣብዚ እሞ እቲ ህዝቢ ኤርትራ ስለ ዘይፈለጦ ክምሃረሉ ይኽእል እዩ ድዩ እቲ ኣባህላ ኣይትርዳንን። ኣነስኒ እንታይ እዩ እቲ ንፈርሖ ዘለና ንብል ንሕና ኮሌክቲቭሊ ሓደ ነገር ለውጢ ከምፅእ ዝኽእል ህዝቢ ከመይ ጌርና ኣገባብ ክትስእ ክለዓዓል ከም ዘለዎ ደኣ እዩ እቲ ኩሉ ቀልብናን ሃምናን ክኸውን ዘለዎ እምበር ኣነስ ውግእ ኣብ ትግራይ ተገይሩ ንምንታይ ውግእ ተገይሩ እንታይ ህዝቢ ኤርትራ ኣይፈልጥን ማለት ድዩ? ደቁ ኣብ ምንታይ ከም ዝጠፍኡ ስለምንታይ ከም ዝጠፍኡ ንምንታይ ኣጥፊእዎም? ዳሕራይ ኣደ ትሰምዓና ከ ኣላ ወዳ ድሞታ ድዩ ገለ ድሞታ ኣነ ስውኣት ኣይብሎምን እየ ዋላ ገለ ኣይብሎምን እየ ከምኡ ስለ ዝበልካዮም ሲ እንታይ እቲ መልእኽቲ ዝመሓላልፍ ዘሎ ማለት እዩ? እቲ መልእኽቲ ከነመሓላልፎ ንኽእል ንሕናስ ፍትሒ ከምፅእ ዝኽእል ዘረባ ኢና ክንዛረብ ዘለና እቲ ህዝብና ደስ ምእንቲ ክብሎ። ኣነ ኣብዚ ሙሉእ መዓልቲ እቲ መንግስቲ ዝገብሮ ዘሎ ሕማቕ ተግባር ስለ ዝፀብፀብኩ ህዝቢ ኣይትፈልጦን ኢኻ ኢለ ድየ ክፅብፅበሉ ማለት ድዩ? ንሕናስ ከመይ ገይሩ ህዝቢ ኤርትራ ቅልፅሙ ኣተሓባቢሩ ናዕቢ ከልዕል ዝኽእል ኣገባባት ናብ ምፍጣር እንተኸድና እምበር ሓደ ዓው ኢሉ ስለ ዝተዛረበ ኢሳያስ ሰራቂ እዩ ስለ ዝበለ ሓደ ከዓ ስቕ ስለ ዝበለስ ለውጢ የምፅእ ኣለኹ ኢሉ ክሓስብ የብሉን ማለት እየ። ኣነ ብወገናይ ዲሬክትሊ ናብ ኣርጊመንት ክኣቱ ኣይደለኹን፣ ግን እቲ ዘረባ ከምኡ ስለ ኣነ ከቢድ እዩ ትሕቶ ክብል ከለኹስ ኣይንዛረብ ገለ ፀጋይ ድሌትካ ክትዛረብ ትኽእል ኢኻ፣ መን ክልክለካ እሞ? ኣነ ለውጢ ከምፅእ ይኽእል ዶ ኣይክእልን ኢለ ስለ ዝመዝን እየ ፈሪሐ ዘይኮንኩስ ለውጢ ከምፅእ ይኽእል ስለ ዝተዛረብኩስ ሰብ ዝስዕበኒ ክሳብ ክንደየናይ ክስዕበኒ ይኽእል፣ ዳሕራይ ከመይ ገይረ ከዓ ክስሕቦ ይኽእል ኣባይ ኩሉ ኔጋቲቭ ስለ ዝፀብፀብኩ ማለት ለውጢ የምፅእ ኣለኹ ማለት ኮይኑ ስለ ዘይስምዓኒ ኣነ ብወገነይ። ታንክ ዩ መምህር። ታንክ ዩ ዕቑባይ። እቲ ኩሉ ግዜ ነቲ ሓሳብ እንዲና መልሲ እንህበሉ፣ we don't take it any personal። ንስኻ እውን ከምኡ ኢኻ ትብል ኩሉ ግዜ። ሶ እቲ ሓሳብ ብኸመይ ትምልሰሉ? ኖ ቅኑዕ ኣይኮነን፣ ምክንያቱ ከም ተጌርና እዚ እዩ ዘስዕብ ኢልና ክንዘራረበሉ ናይ ግድን እዩ። ረዳዝጊ። ረዳዝጊ ኣለኻ ዶ? ትሰምዓኒ ኣለኻ? እሺ ኣለኹ። ሰላም፣ ከመይ ውዒልኩም? ኦኬ፣ ከመይ ውዒልካ? እግዚኣብሔር ይመስገን። ነቶም ምሸቶም ኣምሲኹም። ኦኬ፣ ኣነስ ኣብታ ሓሳብሲ ኣበይ ዝብሎ ኩሉ ግዜ ናይ ሓደ መልሲ ናይ ሓደ ኩነታት ትንታነ ወይ ፅባሕ ንግሆ እንታይ ክኸውን ዝብል ነገር ኣብቲ መበገሲ ኢኻ ትፍትሾ። ኣብቲ መበገሲኡ ሲ ከመይ እዩ እንድሕር ኢልካ ኣብቲ ካልኩሌሽን ክትረኽቦ ትኽእል ኢኻ። እቲ መበገሲኡ እንታይ እዩ ብኸመይ ነይሩ እንተዘይፈሊጥካዮ ግን ፅባሕ ንግሆ እንታይ ክኸውን ናበይ ገፁ ክኸይድ ትፈልጦ ኣይመስለንን፣ ክትረኽቦ እውን ኣይትኽእልን ኢኻ። ምክንያቱ እቲ ዕላማ ናይዚ ኩነታት እዚ እንታይ እዩ ኣብ መበገሲ ኣለዎ። እቲ መበገሲኡ እንተዘይረኺብናዮ ፅባሕ ንግሆ ከምዚ እዩ ክኸውን ክንብል ኣይንኽእልን ኢና። ምክንያቱ ኩሉ ግዜ ሓደ ሰብ ክዘልል ከሎ መዕለቢ ኣበይ ዓልብ ሓሲቡ እዩ ክሳይ ዝገብር። ሕጂ እዚ ከዓ ፖለቲካ እዩ፣ ፀወታ ፖለቲካ እዩ። እቲ ኣብ ኤርትራ ዘሎ ስርዓት ክብገስ ከሎ፣ ክጅምር ከሎ፣ ናፅነት ምስ መፀት፣ ሕራይ ናፅነት ሃገር ረኺብና፣ ኩሉ ረኺብና። ብድሕሪኡ ዝገበሮ ነገር ካብ ሽዑ ኢና ክንብገስ ዘለና። ሕጂ ነቶም ድሕሪ ናፅነት ኤርትራስ ናበይ ገፃ እያ ትኸይድ ዘላ? እቲ ህዝቢ ናበይ ገፁ እዩ ክኸይድ? እዚ ዘሎ ኩነታት ተፈጢሩ ዘሎ ከዓሲ እንታይ ሳዕቤን ከመፅእ ንዝብል ኣብቲ መበገሲ ክንከይድ እንከለና እቲ መልሲ ክንረኽቦ ንኽእል ኢና። ኣብቲ መበገሲ እንተ ደኣ ርኢና፣ ክኣትዉ ጀሚሮም ኣብ ናይ ሜዳ ብዙሕ ኣይፈልጦን። ኣብ ኤርትራ ዝኣተውሉ እዋን ግን እንታ ናይ መጀመርታ ዝወሰድዋ ስጉምቲ ንመንእሰይ ናብ በረኻ ምውፃእ እያ። ካብ ከተማ ካብ ስድርኡ ፈሊኻ ናብ በረኻ ምውፃእ እያ። ንተምሃራይ ብምኽንያት ማእቶት፣ ነቲ ዝጎበዘ ድማ ብምኽንያት ሃገር፣ ህንፀት ሃገር። ኤርትራ ዓቕሚ ሰብ ኣይነበራን። ስለዚ መሰረት ክህልዋ ኣለዎ፣ ሰራዊት ናታ ዓቕሚ ክህልዋ ኣለዎ ተባሂሉ ነቲ መንእሰይ ዘዝጎበዘ ሓይሊ ዘለዎ ከዓ ናብ ሳዋ ወሲድካ እቲ ናይቲ ስርዓት ምህሮን ክሳይ ምሃብ እዩ ነይሩ። ካልእ ዝገበርዎ ነገር ድማ ኣብ ሜዳ ዝነበሩ ነቶም ኣርካናት ድዮም ዝበሃሉ ዋላ ለውጢ ከምፁ ዝኽእሉ ዝበሃሉ ከዓኒ እታ ግብእቲ ዝበላ ንሱ ከዓ ሂቡ ከዓ ኣፋኒዎም። ስለዚ እቲ ስርዓት ኣብቲ መጀመርትኡ ዝጀመሮ ብርሰት እዩ ጀሚሩ፣ ብህንፀት ኣይጀመረን። እንድሕር ብብርሰት ጀሚሩ፣ ብምርሳይ ጀሚሩ፣ ብምቕታል ጀሚሩ፣ ብምእሳር ጀሚሩ፣ ብንግሁ ዝነቀወ ደርሆሲ ይበሃል ምስላ ኣየሕድረንን ከም ዝበሃል፣ እዚ ቀሊል ምስላ ኣይኮነን። ብከምዚ ዝኣተወ ስርዓትሲ እዚ ህዝብን እዚ መንግስቲ እዚ እቲ ሃገርንሲ ኣበይ ገፁ እዩ ከውድቓ? ኣዳፍኡ ክደፍኣና ከሎ፣ ሱር ክምንቁስ እንከሎ እንታይ ዓይነት ሓይሊ ይጥቀም ነይሩ? እንተ ደኣ ተረዲእና እቲ ዝተጠቕመሉ ኣገባባት፣ ከምዚ ሰብ ክሃርመካ ከሎሲ እቲ ዘውፅኦ ሓይሊ ይርዳእካ እዩ። ተሕምመካ ዳ ኣይተሕምመካ እንተ ደኣ ሃርመካስ በቲ ዘርእየካ እቲ ዘውፅኦ ሓይሊ ይርዳእካ እዩ። ስለዚ እዚ ስርዓት እዚ ክብገስ እንከሎ ብምብርሰት እንድሕር ጀሚሩ፣ ፅባሕ ንግሆ ኲናት ክጅምሮ ከሎ ምስ ህወሓት ወይ ምስ ናይ ኢትዮጵያ ስርዓት ከዓኒ ብዕላማ ከም ዝጀመሮ እዩ ኣነ ሕጂ ንዓይ ዝርድኣኒ። ኦኬ፣ ብዕላማ መጀመሪኡ እንታይ ካልኩሌሽን? እቲ ኲናት ተዘይተጀሚሩ እቲ ክገብርዎ ዝደልዩ ዕላማ ኣብ ቀርኒ ኣፍሪቃ ክገብሩ ይክእሉን እዮም። ስለዚ እቲ ኲናት ብፅልኢ ሃልይዎ ኢለ ይሓስቦን እየ ኣነ። ኣብዚ መወዳእታ ክንሪኦ ከለና እቲ ውፅኢት ናይቲ ኲናት እንታይ እንተ ደኣ ኢልናስ፣ ንኤርትራ ክልተ ህዝቢ እዩ ዝብል ተጋግዩ ታሪክ ዘይፈልጥ እዩ። እታ መወዳእታ ስሳ እያ ናይቲ ኲናት፣ ናይ 98 ኲናት መበገሲኣ እዚኣ እያ። ክልተ ህዝቢ ዝብል ተጋግዩ ታሪክ ዘይፈልጥ እዩ ክብለና ከሎ፣ እታ ውፅኢት ናይቲ 98 ከዓ ዘበገሳ ንሳ እያ። ኣነ ሓንቲ ምስክርነት ኣለ፣ እታ ቪድዮ ጥፊኦማ እዮም። ኣብ ጎንደር ዝኣተወ፣ ኣብ ኣዲስ ኣበባ ዝኣተወሉ ኢሳያስ ኮይሎም ክቕበልዎ ከለዉ፣ ኣብቲ እቲ ጋዜጠኛ ዝዛረቦ ዝነበረ 62 ዓመት ተቓሊስካ ኣሸኒፍካ ኢልዎ ተዛሪቡ። 62 ዓመት ተቓሊስካስ ስዒርካ ኢኻ ኣሸኒፍካ ኢሉ ጋቢ ከዲንዎ። እንታይ እያ እታ 62 ዓመት? ንዖም እዩ ተቓሊሱ፣ ስሊኦም እዩ ተቓሊሱ ማለት እዩ። ስለዚ መበገሲኡ ብርሰትን ጥፍኣትን እንተ ደኣ ኮይኑ፣ መወዳእትኡ ክፅብቕ ኢልካ ክትፅበ ከለኻ፣ እዚ ዕሽነት ጥራሕ ኮይኑ እዩ ዝስምዓኒ። ስለዚ ከም ረድኣ እዝጊ ኣነ ትንታነ ክህቦ ከለኹ፣ ናይ ፅባሕ ንግሆ እንታይ እዩ ክብል ከለኹ፣ እዚ እዩ። እቲ ናይ ቀርኒ ኣፍሪቃ ኩነታት ንኤርትራ ዝፀልዋ ነገር ከ እንታይ እንተ ደኣ ኢልና፣ እቶም ሓያላት ሃገራት እንታይ እዮም ኣብቲ ከባቢ ዝሓዙ ዘለዉ ኢልካ ክትሓስብ ኣለካ። ነዚ መልሲ እንተ ደኣ ረኺብካዮ፣ እቲ ናቶም ኢንተረስት እንተ ደኣ ረኺብካዮ፣ ምኽንያቱ እቲ ናይ ኣፍሪቃ ካርታሲ እቲ ህዝቢ ነናቱ ታሪክ ኣለዎ። ተኣኻኺቡ ተኣኻኺቡ ከምዚ ደቂ በረኻ ቦታ ቴሪቶሪ ሒዙ እዩ። ስለዚ እቲ ዝለማመድ ከዓ ሓቢሩ ነብር፣ ሓደ ቋንቋ ዝኾነ ከዓ ሓቢሩ ነብር፣ ሓደ ሃይማኖት ዝኾነ ሓቢሩ ነብር ነይሩ። እቲ ምስሊ ናይ ኣፍሪቃ ግን ምስ መግዛእቲ ዝመፀ እዩ መስለኒ፣ ናይ ኩሉ ከም ታሪክ ዝነግረና ማለት እዩ። እሶም እንተ ደኣ እቲ ሕንፃፅ ሓንፂፆሞ፣ እሶም ከዓ ናይ ምፍራስ ተኽእሎ ከዓ ኣለዎም፣ ከፍርስዎ እውን ይኽእሉ እዮም። ከመይ ገይሮም ከባእሱኻ ክእሉ እሶም ይፈልጡ እዮም። ስለዚ እቲ ቀርኒ ኣፍሪቃ እዚ በቶም ኣፍሪቃውያን ይኸይድ ኣሎ ኢልና ከዶ ንሓስብ? ኣይከይድን እዩ ዘሎ። ሶ መወዳእታና ንሕና በቲ ናይ ውሽጢ ምሕደራ ዘሎ ከም ህዝቢ ንበርስ ኣለና ጥራሕ ዘይኮነሲ ንሃስስ እውን ኣለና፣ ብግብሪ ንሪኦ ስለ ዘለና። በቲ ናይቲ ከባቢያዊ ጽልዋ ድማ እቲ ኩሉ ነገር ክሪኦ እንከለኹ ካብቶም ተቃወምቲ ተባሂሎም ግናኸ መንፈስ ኢትዮጵያውነት ወይ ከዓ እቲ ስነ ልቦና ኢትዮጵያውነት ዘለዎም ካብ ትግራይ ጀሚርካ ትሒዞም ዝኸዱ ዘለዉ ከዓ ኩሉ ክሪኦ እንከለኹ ኣብቲ ምንቅስቃስ ኣትየ ክሪኦ እንከለኹ ከዓ ዋላ እቲ ናይ ትግራይ ነገር ምስ ትግራይ ኮይና ኢና ንሰርሕ ዝብሉ ጠቕላላ እቶም ዝኸፉ ኢትዮጵያውያን ኮይኖም እየ ረኺበዮም ኣነ። ብዛዕባ ኤርትራ ግዲ ዘይብሎም፣ ትፍረስ ኣይትፍረስ፣ መንደቓ ይሃሉ ኣይሃሉ፣ ትተሓንፀፅ ኣይትተሓንፀፅ፣ ዋላ ናይቲ ህዝቢ ጥፍኣት እውን ዘይሕሞም ኮይኖም ምስ ረኣኽዎም፣ እዚኦም ሰባት እዚኣቶም ናቱ እዮም። ከይተረድኦም ገሊኣቶም ኣብቲ እሱ ዝመስረቶ ኣትዮም ኣለዉ፣ ከይተረድኦም ገሊኣቶም ከዓ እናተረድኦም ዝገብርዎ ሰባት ኣለዉ። ስለዚ እቲ ዝስራሕ ዘሎ ኣብ ቀርኒ ኣፍሪቃ ክሪኦ እንከለኹ ንኤርትራ ምስ ኢትዮጵያ ክትሕውሳ ተኾንካ ምስ ትግራይ ኢኻ ቅድም ክትሕውሳ ዘለካ። እዚ እዩ። እዚ መስርሕ እዚ ድማ ነቲ ሃገራዊ ዝኾነ ውድባትን ስነ ሓሳብ ዘለዎን ንኤርትራ ከም ኤርትራ ዝፈልጥዋ ውድባትን ንምፅላም ዝገብሮ ዘሎ በተን ንኣሽቱ ውድባት እሱ ዝሰርሐን ፈፂሙ ኤርትራውነት ዘይብለን ውድባት ግን ህዝቢ ዝእክባ፣ መንእስያት ዝእክባ ዘታልሉ፣ እዚኣቶም ከዓ ንገዛእ ርእሶም ሕጂ እሱ ዝመስረቶም ስለ ዝኾነ፣ ንሱ ዝኮስኮሶ ስለ ዝኾነ፣ ናበይ ገፁ እዩ ዝኸይድ ዘሎ ተይልና፣ ንኤርትራ ናብ ኢትዮጵያ ገፁ እዩ ዝሕውሳ ዘሎ። ኣብ መወዳእታ ከም ሃገር እቲ ክስራሕ ዘለዎ ነገር፣ እቲ ውድባት እውን ዝከፋፈል ዘሎ ኣብ መንጎ ኣትዩ ዝገብሮ ዘሎ ነገር፣ ነቲ ህዝቢ፣ ነቲ ምስ ትግራይ ሓደ ህዝቢ ኢና ኢልካ፣ ደሓር ኦልሬዲ እቲ ትግራይ ከዓ ምስ ኢትዮጵያ ስለ ዝኸደ እዚኣ ኮይና እንተ ደኣ ርኢናዮ ኣብቲ ናይ ትግራይ ኩናት ነቶም ንኤርትራ ከም ኤርትራ ዝፈልጥዋ ኣይጥፍእዎም። በዓል ገብሩ ኣስራት ኣይተንከፎምን፣ በዓል ስየ ብርሃ ኣይተንከፎምን። እሳቶም ዓሰብ ናይ ኢትዮጵያ እያ፣ ኤርትራ ናይ ኢትዮጵያ ኢሉ ገብሩ ኣስራት መፅሓፍ ዝፀሓፈ ግን ኣይተተንከፈን። ስለዚ ኣብ ትግራይ እውን ኤሊት ኣለዎ። እሱ ከዓ ነታ ዓባይ ኢትዮጵያ ኣስጦጵያ ዝብልዋ ንዓኣ ንምስራሕ እዩ። እዚኣ ድማ ኤርትራ እውን ኣብኡ ኣብቲ ኩነታት ኣላ ኢለ እየ ዝሓስብ ምስቲ ኣካይዱ። ስለዚ ከም ሃገር እዚ ዕጫ ክኸውን ይኽእል እዩ፣ ናብኡ ገፁ ከይድ ኣሎ። ከም ህዝቢ ድማ እቲ ዝተሓተ ህዝቢ ሰራሕተኛ ገዝኦም ኮንካ ክትነብር ማለት እዩ። ኣብ በዓል ባፅዕ ዝተሰርሐ ብጉልበትና ዝተሰርሐ ገዛውቲ ፓላሶታት ብነፃ ጉልበት ዝተሰርሐ፣ ኣብ በዓል ኣይተርፍ፣ ኣብ ኩሉ በዓል ጎልጎል ሳምናይት ብጉልበትና ዝተቆጥቆጠ፣ እሾኽ እንዳተወጋእና ዝተቆጥቆጥናዮ መፂኦም ሰም ክበልዑ እዮም። በዓል ባፅዕ እሶም መፂኦም ክሕምብሱ እዮም። ኣዋልድና ከዓ ድሮ ጀሚረን ኣብ ዓዶም ሰራሕተኛ ገዛ ኮይነን ኣለዋ። ኣመንዝራታት ኮይነን ኣለዋ ኣብ ኣዲስ ኣበባ። ነብሰን ይሸጣ ኣለዋ። ብሓንቲ እንጀራ ብቁራስ ንቁርሲ ነብሰን ይሸጣ ኣለዋ። ኣዋልድና እተን ክቡራት ዝተባህላ ሕጂ እቲ ሳይናል እቲ ሲምፕቶምስ ንሪኦ ኣለና። እቲ ኣብ ትሕቲ ኢትዮጵያ ተገዚእካ ከም ህዝብን ከም ሃገርን ድማ ኣብቲ ፖለቲካዊ ውድቀትካ ወዲቕና። ምክንያቱ እቲ ዝዓበየ ንሃገር ሃገር ዘብላ ኤሊት ሊቃናት ዝፈጥረላ ዩኒቨርሲቲ ዓፂዎም። ልክዕ ናፅነት እዚ እቲ ሰላም ምስ ገበረ ገይረ ምስ በለ ካብ ባህር ዳር ሸሞንተ ዶክተር ኣምፂኡ ሓቢርና ንሰርሕ ኢሉ ኣብ ኤርትራ ኣትዎም። ስለዚ ምልክታት ይሂበና ኣሎ ከም ህዝቢ ኣብ ትሕቲኦም። እሞ ከዓኒ ከምዚ ማዕረ እዮም ዘይኮነስ ካብቲ ዝነበረ መግዛእቲ ዝኸፍአ። ምክንያቱ ኦልሬዲ ኣብ ፋይናንሻል እሶም ሒዞምና ኣለዉ። ሓይሊ ዘይብሉ እዩ ኮይኑ እቲ ኤርትራ ኣብቲ ውሽጦም። ኣብ ኢትዮጵያ ከም ስደተኛ ተሰሪዑ ክኸይድ ከሎ ነቲ ካልእ ህዝቢ ይትንክፎን እዮም። ነቲ ኤርትራዊ ግን ማይ ቦጥ ኣምፂኦም እዮም ዝግጭዎ። ከም ርስሓት ይገድፍዎ። ስለዚ እዚ እቲ ዕጫ ዝብል እምነት ኣለኒ ናይ ህዝቢ ኤርትራ ሲምፕቶምስ ዝህበና ስለ ዘሎ እዚ እዩ። እቲ መፍትሒ ግን እቲ ውድባት ንሕና ከም ኤርትራውያን እቲ ሃገራዊ ውድብ ቆሪፁ ቆሪፁ እንተ ደኣ እቲ ስጉምትታት ክወስዶ እንተዘይተበጊሱ እቲ ዕጫ ክመፅእ እዩ። እንተ ደኣ ስጉምቲ ኣክሽን ሜከርስ ኮይና ደሲሽን ሜከርስ ኮይና ግን ንሕና እታ ኤርትራ ከም ዘላታ ኮይና እቲ ክብሪ ኤርትራውነት እውን ከም ዘለዎ ኮይኑ ኣብነት ንካልኦት ዓለማት ከም ንኸውን ለውጢ እውን ኣብቲ ቀርኒ ኣፍሪቃ ዝግበር ፖለቲካ እውን ምልዋጡ ምክንያት ክንከውን ከም ንኽእል ኣርጊፀ ይፈልጥ ኣነ። ምክንያቱ ኣንከር ሒዝካ ኣለኻ፣ ተዓንዲ ሒዝካ ኣለኻ፣ ነቕ ኣይበልካን፣ ከም ህዝቢ ከዓ ሓንቲ ክገብሩካ ኣይክእሉ። ስለዚ ንሕና እንድሕር ተዓዊትና ግን እቲ ለውጢ ኣብ ቀርኒ ኣፍሪቃ ክኸውን ዝኽእል ሰላም ጥራሕ ክኸውን ዝኽእል። ምክንያቱ እታ ማእከል ኮይና ክሳይ ዝገብርዋ ዘለዉ ንኤርትራ እያ። እሳ እንተፈሪሳ ክገብርዎ ዝደልዩ ነገር ክገብሩ ስለ ዝኽእሉ ማለት እዩ። ሶ ኣነ እዚ ይረኣየኒ። በዚ ኣለና ንዝብል ሰብ የለናን ጥራሕ እዚኣ እያ ክብሎ ዝኽእል። እዚኣ ኣነ ክንክሶ ደሊ። የቐንየለይ ዘሮ። ብጣዕሚ ጽቡቕ ኣናሊሲስ ርዳእዝጊ። ሶ እወ ብዙሕ ዝተሓላለኸ ነገር ኣሎ እንድዩ፣ ብቐጥታ ይኹን ብተዘዋዋሪ መገዲ ንዕላማ ኢሳያስ ኣፈወርቂ ይሰርሑ ከም ዘለዉ ኣብ ዝሓለፈ እዋናት ኣቕሪብና ነርና ኢና። ምክንያቱ ፈሊጦም ድዮም ኣይፈሊጦም ክትብል እንከለኻ፣ እወ እቲ ዕላማ ምስ ኢትዮጵያ ኮይና ኢና ክንሰርሕ ከነልግሶ ዘለና እንተ ኢሎም፣ እቲ ዋጋ እንታይ እዩ ዝብል ሕቶ ኢና ክንሓትት ዘለና። ዝኾነ ሓይሊ ምእንቲ ረብሕኡ ኢሉ እዩ ክሰርሕ። ረብሓ ዘይረኸበሉ ኣይሰርሕን እዩ። ገንዘቡ ብዙሕ፣ ኤኒወይስ ዘድሊ ወታደር ዶ እንታይ ዶ እንተልዮን ሰራዊቱ ንውግእ ኣሰሊፉ ክቐትል ዝደሊ የለን። ዋጋ ናይዚ እንታይ እዩ ኢሉ ብምግምጋም ዝኣቱ ስለዝኾነ ዘጠራጥረካ እዩ እቲ ኣገባብ። ብዙሕ ግን ኢሳያስን ንሳቶም ነንበይኑ ስራሓቶም እንዲዮም ክኾኑ ዝኽእሉ። ይኹን እምበር ኣብቲ ምስ ኢትዮጵያ ምባል ግን ሓደ ገብሮም ማለት እዩ። ዋን ፐርፐስ እዩ ዝኸውን ዘሎ እዩ ኢሉ። እዚ እዩ ሕጂ እንድሕር ፍልልይ ኣልዎምስ መን እዩ ኣብ ስልጣን ዝመፅእ ምስ ኢትዮጵያ ኮይኑ ኣብ ዝብል ጥራሕ እዩ እቲ ባእሲ ክኸውን ዝኽእል ማለት እዩ። ኤኒወይስ ሰፊሕ እቲ ጉዳይ። እቲ ዘገድሰና ዘሎ ሕጂ ኣብ ከምዚ ተቐርቂሩ ዘሎ ህዝቢ፣ ኣብ ከምዚ ተቐርቂራ ዘላ ሃገር እቲ መዓሩፋ እንታይ ይኸውን፣ ናብ ምንታይ እያ ትኸይድ ዘላ ትመስል? ደፊኒትሊ ብርግፅ ኖ ናብዚኣ ትኸይድ ክንብል ኣይንኽእልን ኢና። በቲ ኣብ ውሽጢ ዝጠቐስኮ 33 ዓመታት ዝተረጋገፀ ድሕሪ ናፅነት ማለት እዩ፣ ክሳብ ሕጂ ናበይ ገፅና እናኸድና ከይድና? ኢሳያስ ኣፈወርቂ ኸ ናበይ ገፁ እዩ ክኸይድ ፀኒሑ? ዝበሎም እንታይ እዮም? ዘተግብሮም ዘሎ ኸ እንታይ እዮም? እቲ ዋና ከተግብሮ ዝደሊ እንታይ ዕንቅፋታት ስለ ዘጓነፎ እዩ ተጓዲሙ ዘሎ ዝብልዎም ክንድህስሶም ዝግብኡና እዮም። እሞ ቢዮንድ ዛት እንድሕር ከይዱስ እቲ መዓርፎና እንታይ እዩ? እቲ ክሳብ ሕጂ ከዛርበና ነዚ ርእስቲ እዚ መልዓሊ ዝኾነና ማለት እዩ። ስለ ዝኾነ ዳርጋ ናብ 4 ሰዓት፣ ኣይ ሚን ሰዓት 4 ተቓሪብና ኣለና። እንዳ ድንጉይ ኢልና ስለ ዝጀመርና ሓደ 10 ደቂቕ ክንቅፅል ንኽእል ኢና። እንተ ደኣ ኣብዚ ርእይቶ ክህብ ወይ እውን ክሓትት ወይ እውን ክነቅፍ፣ ምክንያቱ ነቐፈታ እቲ ዓብዪ መኣረምታ እዩ። ተነቂፈ ኢሉ ዝኹሪ ወይ ዝስምዖ እንተልዩ ኣብቲ ናይ ቃልሲ ባይታ ዘይምምፃእ እዩ። ስለዝኾነ ነቐፌታ እንተልዩ እውን ርእይቶታቱ ክቕርብ ይኽእል እዩ በሃላይ እየ። እንተዘየሎ ኣብዚ ክንዓፅዋ ኢና። ኣክቹዋሊ ኣብ ውሑዳት ሰባት ዝተወሰነ ርእይቶታት እኳ እንተቐረበ፣ እቲ ዋና ነጥብታት ግን ሃሪሞሞ እዮም። ስለዝኾነ ንዝመፅእ ኢኒሽት መግበሪ ይኾነና፣ መበገሲ ይኾነና ማለት እዩ። ብዝከኣል ኣብዚ ንጋባእ ደቂ ሃገር ርእይቶታት እንተተዋህቦምን ፅቡቕ ፊድባክ፣ ካሊእ እውን ሕቶታት እንተልዩ እንተቐረበ ፅቡቕ። ከምቲ ኩሉ ግዜ እንብሎ ከዓ ብዛዕባ እዚ እንተንዛረብ ዝብል እንተዝቐርብ ከዓ ፅቡቕ በሃላይ እየ። ደሓን ሓንቲ ብዙሕ ግዜ ደኣ ተዛሪበ ከይኮን እምበር ከም መደምደምታ ኣብዚኣ ክዛረብ ዶ? እወ፣ እወ። ሄሎ። እወ፣ እንታይ ይመስለካ? ኩሉ ዘይሩ ዘይሩ ሓልዮት ናይ ነብስና፣ ካብ ነብስና ሓልዮት ህዝብና፣ ሓልዮት ሃገርና እንድዩ ዘዛርበና ዘሎ። ኣብዚ እቲ ኣገላልፃና ዘይክሰማማዕ ማለት ዘይመሳሰል ክኸውን ይኽእል እዩ። ዘይሩ ዘይሩ ግን ሓደ እቲ ድልየትና። እቲ ናይ ኣገላልፃ ጥበብ ክፈላለ ይኽእል እዩ። እወ፣ ሕጂ ኣብ ገለ ገለ ማለት ቃላት ዘይምውሃድ ክህሉ ከሎ ተፃዋርነት ክህሉ ኣለዎ። ሰብ እቲ ኣገላልፅኡ ከዓ ናበይ ምዃኑ ኣንፈቱ ክንርድኦ ክንክእል ኣለና። ከምዚኣ ኢልና ካብ ሓንቲ ቃል ቁንጥር ኣቢልና ጥራሕ ዘይኮነ ክንፈርድ ሲ፣ ሓደ ኣራኺብና ዘሎ እቲ ስርዓት ለውጢ ክግበር ስለ ዘለዎ፣ ተበዲልና ስለ ዘለና ካብ ኮነ ንኩሉ ዝሓቁፍ ክኸውን ኣለዎ እዚ ሚድያ። የቐንየለይ። Thank you ፀጋይ። I think እና ለመድካዮ ክትከይድ ኢኻ። ኣብዚ ከምቲ ዝበልካዮ ቀንዲ መሳርሒና ርእይቶታት ምክብባር እዩ። ዘድልየካ ርእይቶ ተቐርብ፣ ዘድልየካ ተቃውሞ ተቐርብ፣ ግን ብምክብባር ኢና እነካይዶ እዚ ኣኼባና። ከምቲ ዝበልካዮ እውን እቲ ዕላማ ቀንዲ ሓደ ለውጢ ትደሊ ኣላ ሃገርና፣ ህዝብና ለውጢ ይደሊ ኣሎ። ከም ሰብ ክነብር፣ ሰላም ክረክብ፣ ምስ ከባቢኡ ክነብር። እዚ ከዓ ናይ ውሽጡ ሽግር ስለ ዘለዎ እዩ። እምበኣር ነዚ ናይ ውሽጡ ሽግር ብኸመይ እንተፈትሖ እዩ ናብኡ ክበፅሕ ዝኽእል ዝብል እቲ ናይ ኩልና ዕላማ። እንተዘይኮይኑ ኣብዚ ምተሳተፍናን ማለት እዩ። ስለዝኾነ እዚ ውሁብ ነገር እዩ። እቲ ኩሉ ግዜ ምእንቲ ፍትሒ ዝቃለስ ዘሎ እዩ፣ ምእንቲ ህዝቡ ዝቃለስ ዘሎ እዩ ናብዚ ገዛ መፅዩ ርእይቶታት ዝህብ። ምስ ከምኡ ዝኣመሰሉ ኣሕዋት ኣሓት ከዓ ርእይቶታቱ ክለዋወጥ ዝኽእል። ነቲ ህዝብና ጥራሕ ዘይኮነ ንባዕልና እውን ንዓቢ ኢና። ብርእይቶታት፣ I mean ሓሳባት እናስፋሕና፣ ዘይረኣየና ዝነበረ እናረአና ሕጅን ከመይ ንቃለስ፣ ብዛዕባ ፅባሕከ እንታይ እዩ እቲ ክግበር ዘለዎ? ክስቶ እንታይ ይብል ኣሎ ብዛዕባ እዚ? ክስቶ ከ እንታይ ይብል ኣሎ ብዛዕባ እዚ? እናጋጨና ክንመሃረሉ ናትና ርእይቶታት ከዓ ብናትና ርእይቶታት ከዓ ክንድብሶ ምእንቲ ክንክእል እዩ። ስለዝኾነ ናይ ሎሚ መደብና ኣብዚ ፈፂምና ኣለና። ኣብ ዝመፅእ ክሳዕ ብካሊእ ኣርእስቲ ወይ እውን መቐፀልታ እዚ ከም ፊድባክ እንረኽቦ ክሳዕ እንራኸብ ድሓን ቀንዩ። ክብርን ዝኽርን ነቶም ምእንታና ዝሓለፉ ጀጋኑ ተቓለስቲ ሰማእታትና። ኣሜን። የቐንየልና።